ኣይኮናን። ሰላምን ጥዕናን ንዓኻትኩም ይኹን። ኣብ ስዊዘርላንዲ፣ ብፍላይ ከኣ ኣብ ካንቶን ዙሪክ እትርከቡ ዝኸበርኩምን ዝኸበርክንን ኤርትራውያን ከመይ ትኾኑ? እንሆ ሎሚ ዓቢ ብስራት ሒዝናልኩም ኣብ ማዕበል ደበኽ ኢልና ኣለና። ብስራትና ምጅማር ፈነወ ሬድዮ ቋንቋ ትግርኛ ኣብ ካንቶን ዙሪክ እዩ። ሎሚ 23 ሚያዝያ ብወግዒ ኣብ ማዕበል በኹሪ ፈነወኣ ፈሊማ ዘላን ኣብ ወርሒ ሓንሳብ እትፍኖን ብቋንቋና ትምህረናን ተዘናግዓናን ከምኡውን ዝተፈላለየ ሓበሬታታት እትልግሰልናን ብምዃና ምጅማር ሬድዮ ብርሃን ብቋንቋ ትግርኛ ንዓና ንኤርትራውያን ዓቢ ብስራት እዩ። ቀንድን መሰረታውን ዕላማ እዛ ሬድዮ ኤርትራውያን ስደተኛታት ኣብ ስዊዘርላንድ ወይ ድማ ኣብ ካንቶን ዙሪክ ምስ ኣተዉ ንዘጋጥሞም ናይ ምንባር ብድሆታት ንምፍታሕ ዝሕግዙ ሓበሬታታት ምቕሳም እዮም። ምንባር ምስ ሕብረተሰብ ስዊዘርላንድ ከመይ ይመስል? ሓደስቲ ስደተኛታት ብኸመይ ናይ ትምህርቲ ዕድላት ይረኽቡ? ናይ ስራሕ ዕድላቶም ብኸመይ የውሕስዎ? ህይወቶም፣ መደባቶም፣ ናይ ርሑቕ ዕላማታቶም ብኸመይ ይጭብጥዎን የማእዝንዎን? ምስ ሕብረተሰብ ስዊዝ ክሃንጽዎ ዘለዎም ዝምድናን ጉርብትናን ከመይ ይመስል? ገዛ ንምርካብ ክኽተልዎ ዘለዎም ኣገባባት እንታይ እዩ? ሞያዊ ስልጠናታት ንምርካብ ከማልእዎም ዘለዎም ቅጥዕታትን ረቋሒታትን እንታይ ይመስሉ? ብሓፈሽኡ መንእሰያትና ከመይ ገይሮም ብፍቕርን ስኒትን ከምኡውን ብስነ ምግባርን ዲስፕሊንን ነብሶም ሃኒጾም ምስ ኣብ ከባቢኦም ዘለዉ ሕብረተሰባት ተወሃሂዶም ክነብሩ ይኽእሉ ዝብሉን ካልኦት ዛዕባታትን በብመዓልቶም ኣብ መደባትና ክቐርቡ እዮም። ኣርእስታትና ንዘለናዮ ከተማ ብፍላይ እምበር ምስ ኩነታትን ሃይማኖትን ናይ ሃገርና ዝኾነ ይኹን ምትእስሳር ዘይብሉ ከም ዝኾነ ኣቐዲምና እናሓበርና፣ እዛ ብልዑል ምትሕብባር AOZ ማለት ትካል ስደተኛታት ሓተትቲ ዕቑባ ካንቶን ዙሪክ፣ ካንቶን ዙሪክ ክፍሊ ኢንተግሬሽን፣ ምምሕዳር ካንቶን ዙሪክን ግዱሳት ኤርትራውያንን ሬድዮ ብርሃን ብዝብል ስም ጀሚራ ዘላ ሬድዮ ኣብ ወርሒ ሓደ ግዜ ቀዳም ካብ ሰዓት 1 ክሳብ 2:30 ድሕሪ ቀትሪ ብ97.5 ሜጋሄርዝ ኣብ FM ባንድ ኣብ ሬድዮ ሎራ ትፍኖ። እዛ ሬድዮ ብወለንታ ሳምሶም ኪዳነ፣ ግርማይ ኣስፍሃ ዓንቂ፣ ኣብስራ ተወልደ፣ ሳባ ገብረ መስቀል፣ ዓብዱ መሓመድ ዓንዱ፣ መትከል እስቲፋኖስን ሳሊና ገብረ ዮሃንስን ብዝበሃሉ ኣባላት ጀሚራ ኣላ። ሬድዮ ብርሃን በዞም ዝተጠቕሱ ኣባላት ስርሓ ጀሚራ ትርከብ። ኣብ ምህብታማን ምድንፋዓን ግን ልዑል ደገፍን ተሳትፎን ናይ ተኸታተልታ ኣገዳስን ወሳንን ተራ ከም ዝጻወት ክንሕብር ንደሊ። ኣብ ምጅማር እዛ ሬድዮ ንዝጸዓቱ ኩሎም ግዱሳት ኤርትራውያን ንAOZ ማለት ትካል ስደተኛታት ሓተትቲ ዕቑባ ካንቶን ዙሪክ፣ ምምሕዳር ከተማ ዙሪክን ካንቶን ዙሪክን ክፍሊ ኢንተግሬሽን ኣባላት ሬድዮ ሎራን ብልቢ እናመስገና፣ ንሎሚ ኣብ ፈለማ ፈነወና ናብ ዝሰራዕናዮም መደባት ከነብለኩም። ሬድዮ ብርሃን ኣብ ማዕበል። ሬድዮ ብርሃን። ዝኸበርኩምን ዝኸበርክንን ሰማዕትና፣ ኣቐድም ኣቢልና ከም ዝሓበርናዮ፣ ትሕዝቶታት ሬድዮ ትግርኛ ብሬድዮ ሎራ እዩ ዝፍኖ። ሬድዮ ሎራ እንታይ እያ? እንታይ ተእንግድ? እንታይ እንታይ ትሕዝቶታት ከ ተቕርብ? ዝቕጽል ትሕዝቶና ክምልሶ እዩ። ሬድዮ ብርሃን። ነዚ ቃለ መሕተት ንምግባር ፍቓደኛ ብምዃንካ ኣመስግነካ። ሓደ ሓደ ሕቶታት ክሓተካ እየ። መጀመርታ ምስ ነብስኻ ዶ መላለኻና? Ja, gerne. Danke für die Einladung. Wie gesagt, mein Name ist Andrin. Ich arbeite bei Radio Lora. Ich mache hier die Öffentlichkeitsarbeit. ናብዚ መደብ ዝዓደምኩምኒ የመስግነኩም። ኣነ ስመይ ኣንድሪን ይበሃል። ኣብ ሬድዮ ሎራ ይሰርሕ። ኣብ ክፍሊ ህዝባዊ ርክባትን ፋይናንሳዊ ጉዳያትን ይሰርሕ። ኣነ እኳ ኣብዚ ናይ ፕሮጀክት ስራሓት ብዙሕ ኣይገበርኩን። እንተኾነ ግን ሓደ ሓደ ክገልጸልኩም እፈቱ። ድሕረ ባይታ ናይ ትካል ሬድዮ ሎራ ኣሕጽር ኣቢልካ ዶ ምገለጽካልና? Das ist nicht ganz einfach, weil es ist ein großes Projekt mit vielen Leuten. እዚ ቀሊል ሕቶ ኣይኮነን። ምኽንያቱ እዚ ዓቢ ፕሮጀክት ትካል እዩ። ኣብዚ ብዙሓት ዝተፈላለዩ ሰባት ይሰርሑ። ብመጠን ግዜ እውን ካብ 1983 ጀሚሩ። ኣብዚ ግዜ እቲ ሬድዮ ሎራ ብናይ ኮሚኒቲ ሬድዮ ተባሂላ ትፍለጥ ነይራ። ኣብ ስዊዘርላንድ ቀዳመይቲ ሬድዮ ነይራ። እዚ ማለት ብክኢላዊ ዓቕሚ ሰብ ፕሮፌሽናልስ ዘይኮነሲ ብዝተፈላለዩ ሰባት ናቶም መደባት ኣብ ሬድዮ ሎራ ከተግብሩ ዝደልዩን ናይ ገዛእ ርእሶም ትሕዝቶታት ብሜድያ ከስፍሑ ንዝደልዩን ሰባት እዩ ተበጊሱ። ኣብዚ ግዜ እዚ ግና ኣብ ሬድዮ ሎራ ክሳብ 300 ሰባት ይሳተፉ ኣለዉ። እዚኣቶም ንኹሉ ሰብ መደብ ይፍንዉ፣ ዘዳልዉ እዮም። ከምኡ እውን ሬድዮ ሎራ ንትካላዊ ቅርጽን ኣሰራርሓን ዘለዎ መደባት ፕሮጀክትታት ብግቡእ ዘተግብር፣ ብፋይናንሳዊ ወገናቱ ኸኣ ብምምሕዳር ከተማ ዙሪክ ዝካየድ ትካል እዩ። ስለ ዝኾነ ኣብዚ እዋን እዚ ክሳብ 160 ዝተፈላለዩ ትሕዝቶ ዘለዎ መደባት ሬድዮ ይፍነዉ ኣለዉ። ትሕዝትኡ ብዛዕባ ፖለቲካ ክኸውን ይኽእል፣ ብዛዕባ ሕቶታት ሕብረተሰብ ክዝቲ ይኽእል፣ ወይ እውን ንባህሊ፣ ንሙዚቃን ንስነ ጥበባትን ዘንጸባርቕ መደባት ክፍኑ ይኽእል እዩ። ሓደ ፍሉይ ዝገብሮ ኣገዳሲ ክፋል ናይ ሬድዮ ሎራ፣ እቶም ተሳተፍቲ፣ እቶም ዝፍንዉ መደባትን ኩሎም ብናይ ወጻኢ ቋንቋታት ምዃኖም እዩ። ኣብዚ ካልኦት ሬድዮታት ኣይንሰምዖን ኢና። ኣብዚ ሰብ ቋንቋ ጀርመን ስለ ዝዛረብ፣ እዚ ንስደተኛታት ብቋንቋ ኣዲኦም ንኽዛረቡ፣ መልእኽታቶም ንኸመሓላልፉ፣ ብዛዕባ ፍሉይ ዝበሉ ንሰባት ዘገድሱ ዝተፈላለዩ ኣርእስታት ንምዝታይ ዘኽእል ሓደ ዓቢ ዕድል እዩ። ንኣብነት፣ ሰብ ኣብዚ ብኸመይ ይነብር? ከም ስደተኛታት መጠን ኣብ ህይወትና እንታይ ጸገማት የጓንፉና? ብኸመይከ ክእለዩ ይኽእሉ? ኩነታት ፖለቲካ ኣብ ዓድኻ፣ ኣብ ስዊዘርላንድ። ስለዚ ሬድዮ ሎራ ብሓፈሽኡ ውልቃውን ፍሉይን መልእኽታት ንኹሉ ህዝቢ፣ ብዓቢኡ ኸኣ ንተቐማጦ ካንቶን ዙሪክ ንምምሕልላፍ ዝነጥፍ ትካል እዩ። ሬድዮ ሎራ ኣብ መስርሕ ኢንተግሬሽን ወጻእተኛታት እንታይ ጽልዋ ኣለዎ? Ich kann es jetzt nicht aus eigener Erfahrung sagen, weil ich bin hier ኣነ aufgewachsen. ካብ ናተይ ተመክሮ ተበጊሰ ዝብሎ የብለይን። ምኽንያቱ ኣነ ኣብዚ ዓብየ። እንተኾነ ግና ብዙሕ ግዜ ምስቶም ኣዳለውቲ ፈነወ ሬድዮን ናብዚ ፍሉይ መደባት ፕሮጀክትታት ክህሉ እንከሎ ዝመጹ ሰባትን እዛረብ እየ። ንሳቶም ድማ ከምዚ ይብሉ፣ እዚ ሓደ ፍሉይ ዝኾነ ዕድልን ኣብ ካልኦት መራኸቢ ብዙሃን ዘይርከብን እዩ። እዚ ንስደተኛታት ኣገዳሲ ቀረብ እዩ። እዚ ሓደ ፍሉይ ክፍሊ ብዛዕባ ሕቶታት ሕብረተሰብ ክዘራረብ፣ ባህላዊ ንጥፈታት ከተካይድ፣ ንኣብነት ብናይ ዓድኻ ሙዚቃ ምጽዋት፣ ንዝተወሰነ ግዜ ንእሽተይ ተመስጦ ናይ ዓድኻ ኣብ ስዊዝ ንኽህልወካ ዘኽእል ክፍሊ እዩ። ምኽንያቱ ከም ወጻእተኛ መጠን ኣብዚ እንተዘይተወሊድካ ህይወት ኣዝዩ ከቢድ ስለ ዝኾነ። Meine Freiheit. Mein Leben. Mein Radio. Radio LoRa auf 97,5 Megahertz. Damit's auch meins bleibt, unterstütze ich es mit einem Jahresbeitrag von 120 Franken. Für Nichtverdienende gibt's die Mitgliedschaft schon ab 60 Franken. Das Postcheckkonto lautet 80-14403-9. Radio LoRa, die Freiheit nehme ich mir. ሓቲቶምኒ መን ኢኺ ኢሎምኒ፣ ሓቲቶምኒ ኣበይ ዓድኺ፣ ኣበይ መረበትኪ፣ ካበይ መጺኺ? ሰላምን ጥዕናን ንዓኻትኩም ይኹን። ኣብ ስዊዘርላንድ ብፍላይ ከኣ ኣብ ካንቶን ዙሪክ እትርከቡ ዝኸበርኩምን ዝኸበርክንን ኤርትራውያን ከመይ ትኾኑ? እንሆ ሎሚ ዓብዪ ብስራት ሒዝናልኩም ኣብ ማዕበል ደበኽ ኢልና ኣለና። ብስራትና ምጅማር ፈነወ ሬድዮ ቋንቋ ትግርኛ ኣብ ካንቶን ዙሪክ እዩ። ሎሚ 23 ሚያዝያ ብወግዒ ኣብ ማዕበል በኹሪ ፈነወኣ ፈሊማ ዘላን ኣብ ወርሒ ሓንሳብ እትፍኖን ብቋንቋና ትምህርናን ተዘናግዓናን ከምኡውን ዝተፈላለየ ሓበሬታታት እትልግሰልናን ብምዃና ምጅማር ሬድዮ ብርሃን ብቋንቋ ትግርኛ ንዓና ንኤርትራውያን ዓብዪ ብስራት እዩ። ቀንድን መሰረታውን ዕላማ እዛ ሬድዮ ኤርትራውያን ስደተኛታት ኣብ ስዊዘርላንድ ወይ ድማ ኣብ ካንቶን ዙሪክ ምስ ኣተዉ ንዘጋጥሞም ናይ ምንባር ብድሆታት ንምፍታሕ ዝሕግዙ ሓበሬታታት ምቕሳም እዩ። ምንባር ምስ ሕብረተሰብ ስዊዘርላንድ ከመይ ይመስል? ሓደስቲ ስደተኛታት ብኸመይ ናይ ትምህርቲ ዕድላት ይረኽቡ? ናይ ስራሕ ዕድላቶም ብኸመይ የውሕስዎ? ህይወቶም፣ መደባቶም፣ ናይ ርሑቕ ዕላማታቶም ብኸመይ ይጭብጥዎን የማእዝንዎን? ምስ ሕብረተሰብ ስዊዝ ክሃንጽዎ ዘለዎም ዝምድናን ጉርብትናን ከመይ ይመስል? ገዛ ንምርካብ ክኽተልዎ ዘለዎም ኣገባባት እንታይ እዩ? ሞያዊ ስልጠናታት ንምርካብ ከማልእዎም ዘለዎም ቅጥዕታትን ረቋሒታትን እንታይ ይመስሉ? ብሓፈሽኡ መንእሰያትና ከመይ ገይሮም ብፍቕርን ስኒትን ከምኡውን ብስነ ምግባርን ዲስፕሊንን ነብሶም ሃኒጾም ምስ ኣብ ከባቢኦም ዘለዉ ሕብረተሰባት ተዋሂዶም ክነብሩ ይኽእሉ ዝብሉን ካልኦት ዛዕባታትን በብመዓልቶም ኣብ መደባትና ክቐርቡ እዮም። ኣርእስታትና ንዘለናዮ ከተማ ብፍላይ እምበር ምስ ኩነታትን ሃይማኖትን ናይ ሃገርና ዝኾነ ይኹን ምትእስሳር ዘይብሉ ከም ዝኾነ ኣቐዲምና እናሓበርና፣ እዛ ብልዑል ምትሕብባር AOZ ማለት ትካል ስደተኛታት ሓተቲ ዕቑባ ካንቶን ዙሪክ፣ ካንቶን ዙሪክ ክፍሊ ኢንተግሬሽን፣ ምምሕዳር ካንቶን ዙሪክን ግዱሳት ኤርትራውያንን ሬድዮ ብርሃን ብዝብል ስም ጀሚራ ዘላ ሬድዮ ኣብ ወርሒ ሓደ ግዜ ቀዳም ካብ ሰዓት 1 ክሳብ 2:30 ድሕሪ ቀትሪ ብ97.5 ሜጋሄርዝ ኣብ FM ባንድ ኣብ ሬድዮ ሎራ ትፍኖ። እዛ ሬድዮ ብወለንታ ሳምሶም ኪዳነ፣ ግርማይ ኣስፍሃ ዓንቂ፣ ኣብስራ ተወልደ፣ ሳባ ገብረ መስቀል፣ ዓብዱ መሓመድ ዓንዱ፣ መትከል እስጢፋኖስን ሳሊና ገብረ ዮሃንስን ብዝበሃሉ ኣባላት ጀሚራ ኣላ። ሬድዮ ብርሃን በዞም ዝተጠቕሱ ኣባላት ስርሓ ጀሚራ ትርከብ። ኣብ ምህብታማን ምድንፋዓን ግን ልዑል ደገፍን ተሳትፎን ናይ ተኸታተልታ ኣገዳስን ወሳንን ተራ ከም ዝጻወት ክንሕብር ንደሊ። ሬድዮ ብርሃን። ክቡራት ተኸታተልትና፣ ካብዛ ስዒብና ድማ ንኣበጋግሳ ፈነወ መደብ ትግርኛ ኣብ ሬድዮ ሎራ ዝምልከት ቃለ መሕተት ክነቕርብ ኢና። Okay, ich möchte mich zuerst bei dir herzlich bedanken. ነዚ ቃለ መሕተት ክትገብሪ ድልውቲ ምዃንኪ ካብ ልቢ የመስግን። መጀመርታ ምስ ነብስኺ ዶ ከተላልይና? Erst vorstellen. Vielen Dank. Ich stelle mich gerne kurz vor. Ich bin Irene Rodriguez. Ich bin Leiterin የቐንየለይ። ሕጽር ዝበለ ምስ ነብሰይ ከላሊ። ኣነ ኢሬነ ሮድሪጉዝ ይበሃል። ከም ሓላፊት ኮይነ ኣብ ማሕበራዊ ጉዳያት ዘተኮሩ ናይ ኢንቴግሬሽን ፕሮጀክትታት ኣብ AOZ ይሰርሕ። Wie bist du auf diese Projektidee gekommen? Wir beginnen ነዚ ፈነወ ሬድዮ ትግርኛ ብኸመይ ኢኺ ሓሲብክዮ? Radioprogramm auf Tigrinya. Also ich muss vielleicht ein bisschen ausholen. Bei den sozialen Integrationsprojekten machen wir verschiedene Angebote, damit Leute, die in die Schweiz kommen und die nicht wissen, wie es hier funktioniert, geben wir Informationen. Und wir machen bis jetzt Kurse. ብመጀመርታ ሓደ ሓደ ነጥብታት ኣብ ማሕበራዊ ጉዳያት ዘተኮሩ ናይ ኢንቴግሬሽን መደባት ክጠቅስ ይፈቱ። ንሕና ዝተፈላለዩ ናይ ኢንቴግሬሽን መደባት ንሰርዕ። ንሕና ነቶም ናብ ስዊዝ ዝመጹ ሓደስቲ ሰባት ኩነታት ወይ ኣነባብራ ናይዚ ዓብዪ ኣፍልጦ ንዘይብሎም ሓበሬታ ንህብ ኢና። ክሳብ ሕጂ ብስዊስ ስኪል ዝፍለጥ ናይ ኢንቴግሬሽን ኮርስ ክንህብ ጸኒሕና። ዝተፈላለዩ መደባት ኢንቴግሬሽን እውን ነዳሉ ኢና። ንሕና ነቶም ህዝቢ ህይወት ኣብ ስዊዝ ክንሕብር ንፍትን ኢና። ደሓር ግና ሓደ ነገር ተረዲእና። ምስቲ እንህቦ ዘሎና ኮርሳትን ነዳልዎም ዘሎና መደባት ከምቲ ንደልዮን ብዙሕ ሰብ ክንበጽሖ ከም ዘይንኽእል ተረዲእና። ብድሕሪኡ ከመይ ጌርና ንብዙሕ ሰብ ብዝበለጸን ዝሰለጠን ኣገባብ፣ ብፍላይ ድማ ንኤርትራውያን ብቋንቋ ትግርኛ ብዛዕባ ምንባር ኣብ ስዊስ ክንሕብር ንኽእል ኢልና ሓሲብና። ብኸምዚ መገዲ እዚ ድማ ናብዚ ሓሳብ ፈነወ ሬድዮ መጺና። ሬድዮ ሓንቲ ካብ መራኸቢ ብዙሓን ኮይና ብዙሓት ሰባት ዝፈልጥዋ፣ ከምኡውን ሰብ ኣብ ኤርትራ ንሬድዮ ከም ዝፈልጣ፣ እቲ ተስፋና ብመገዲ ሬድዮ ጌርካ ንኤርትራውያን ኣብ ገዝኦም ከለዉ ወይ እዚ መደብ ዝስምዓሉ ኣብ ካልእ ቦታ ኣገዳስን ተግባራውን ዝኾነ ሓበሬታ ንኽረኽቡ እዩ። Wie fördert das Radioangebot die Integration? Was እዚ ናይ ሬድዮ መደብ ንኢንቴግሬሽን ብኸመይ ክጸልዎ ወይ ክሕይሎ ይኽእል? Das Radioprojekt fördert, hoffe ich, auf verschiedenen Ebenen die Integration. Einerseits ist es sicher so, እዚ ፕሮጀክት ሬድዮ ኣብ ዝተፈላለዩ መደባት ኢንቴግሬሽን ጽልዋ ክህልዎ ተስፋ ገብር። ብሓደ ወገን ሓበሬታን ፍልጠትን ንሓደ ሓድሽ ሕብረተሰብ ብጣዕሚ ኣገዳሲ። ብኡ ኣቢሉ ሰብ ክላለ ወይ ኣንፈት ክሕዝ ይኽእል እዩ። እቲ ልምድታት፣ ሕግታት፣ ክብርታት ኣብዚ ከመይ ምዃኑ ሰብ ብቐሊሉ ክፈልጥ ይኽእል። ብኸምዚ መገዲ እውን ነቲ ህይወት ክቐለሉ ይኽእል። ኣብ መጀመርታ ብዙሕ ተግባራዊ ዝኾነ ነገራት ኣለዉ። ስለዚ ሬድዮ ብዛዕባ እዞም ኣገደስቲ ኣርእስታትን ንምዝርራብ ብሓደ ወገን፣ ከምኡ እውን ዝተፈላለዩ ሓሳባት ንምምንጫው፣ ማለት ንምምጻእ፣ ሕቶታት ክሕትት ይኽእል። ሰባት ዝተፈላለዩ ኣርእስታት ከምጽኡ ክዝትዩን ዘኽእል ክኸውን ከሎ፣ በቲ ሓደ ወገን ድማ ኤርትራውያን ኣብ ሓደ መጺኦም ተመክሮታቶም ኣብ ምልውዋጥ ከም ሓደ ፕላትፎርም ወይ መድረኽ ክኸውን ይኽእል። Auch zum Nachdenken angeregt werden. Es sollen Fragen gestellt werden. Man kann zu Themen diskutieren. Man kann sich einbringen. Auf der anderen Seite soll es auch einfach eine Plattform sein, wo Eritreer und Eritreerinnen sich austauschen können. Gut, das ist eine tolle Idee. Was heißt für dich Integration? ኢንቴግሬሽን ክንብል እንከለና እንታይ ማለት እዩ? Das Wort Integration hat hier in der Schweiz, je nachdem, wer es gebraucht und in welchem Zusammenhang, eine ganz andere Bedeutung. Für die einen, dazu gehöre ich nicht, ኢንቴግሬሽን ክንብል ከለና ኣብ ስዊዘርላንድ ከከም ኣጠቓቕምኡ ዝተፈላለዩ ትርጉም ክህልዎ ይኽእል። ንዓይ እኳ እንተዘይጸለወኒ፣ ናብዚ መጺእካ ነብስኻ ምስቲ ከባቢ ብምልምማድ፣ ልክዕ ከምቶም ስዊዛውያን ኣብቲ ሕብረተሰብ ተወሃሂድካ ብማዕረ ምንባር ማለት እዩ። ኣብዚ ኩሉ ሰብ፣ ዋላ ስዊዛውያን፣ ኩሉ ኣገባብ ይፈልጦ ማለት ኣይኮነን። ምኽንያቱ ኣብዚ ዝተሓዋወሰን ፋሕ ዝበለን ሕብረተሰብ ስለ ዘሎ እዩ። ንዓይ ኢንቴግሬሽን ማለት ሓደ ምሉእ ሕብረተሰብ፣ ዜግነት ብዘየገድስ፣ ኩነታት ብዘየገድስ፣ ጾታ ይኹን ቦታ ብዘየገድስ፣ ኩሉ ብሓንሳብ ተሰማሚዑ ብሓንሳብ ምስራሕን ብስኒት ምንባርን እዩ። ኣብዚ መስርሕ ኩሉ ሰብ ብማዕረ ናይ ምስታፍ መሰል ኣለዎ። ምስዚ መደብ ሬድዮ ትግርኛ ኣተሓሒዝኪ ንመጻኢ ኣብ ኤርትራውያን እንታይ ራእይ ዘለኪ? Was ist deine Vision für die Zukunft? Betreffend dem Radioangebot, ich fände es sehr gut, wenn diese Plattform, dieses Radioangebot auf Tigrinya, wenn das von den Eritreerinnen und Eritreer gehört wird, wenn sie diese Informationen ነዚ ሬድዮ ብዝምልከት ኣነ ብጣዕሚ ጽቡቕ እየ ዝብል። እንተ ደኣ ብዙሓት ኤርትራውያን ነዚ መድረኽ ሬድዮ ትግርኛ ሰሚዖም እሞ እቶም ብሬድዮ ዝመሓላለፉ መልእኽትታት ጠቐምቲ ኮይኖም ረኺቦሞም፣ ከምኡ እውን መደብ ኣዘናግዕን ደስ ዘብልን ኮይኑ ረኺቦሞ፣ ብድሕሪኡ ኣብዚ መደብ ከመልክቱ ይኽእሉ። ቴሌፎን ክድውሉ ይኽእሉ፣ ደብዳቤታት ክጽሕፉ ይኽእሉ፣ ፍጹም ሓሳባትን ኣርእስትታትን ከምጽኡ ይኽእሉ። ብኸምዚ እዚ ናይ ሬድዮ መደብ ኣጸቢቑ ክዓቢ ይኽእል። ብተወሳኺ እዚ መደብ ንኤርትራውያን ከም ሓደ ሕብረተሰብ ናብ ሓደ ዘምጽእን ሓድነቶም ዘደልድልሉ ቦታ ክኸውን ይኽእል። ከምኡውን ብሓባር ሓሳባቶም ዝገልጹሉን ዘማዕብሉሉን ዕድል ክፍጠር ይኽእል እዩ። Was ist die genaue Wirkungen des Radios, dass die Migranten und die Migrantinnen eine erfolgreiche Integration zu haben? Also auf der einen Ebene ist es vielleicht einfach die Information ኣገዳስነት ናይዚ መደብ ሬድዮ ኣብ ምሕያል ኢንቴግሬሽን ንኤርትራውያን ብኸመይ ትገልጽዮ? ብሓደ ወገን ክሪኦ ከለኹ ብቐሊሉ ሓበሬታ ረኺብካ ምርዳእን ብዝበለጸ ኣንፈት ንምሓዝን የኽእለካ። ብዙሕ ተግባራዊ ዝኾነ ተመክሮታት ኣሎ። ንኣብነት ኣነ ንቤት ትምህርቲ ክኸይድ ይኽእል። እታ መምህር ካባይ እንታይ ትደሊ ከይፈልጥ ይኽእል። ንሳ ካባይ ሓደ ነገር ትጽበ፣ ኣነ ግና ኣይፈልጦን። ኣነ እውን እንታይ ከም እትደሊ ክሓታ ኣይክእልን፣ ምኽንያቱ ኣይተሓተትኩን። ስለዚ ብመገዲ እዚ ሬድዮ ኣብ ስዊዘርላንድ መምሃራን ኣብ ቤት ትምህርቲ ካብ ወለዲ ክንደይ ከም ዝጽበዩ ኣገዳሲ ሓበሬታ ከመሓላልፍ ይኽእል። ነዚ ሰብ ክሰምዖ ይኽእል፣ ሰብ ክሕዞ ይኽእል። ድሓር ናብ ቤት ትምህርቲ ምስ ከድኩ እቶም መምሃራን ካባይ እንታይ ይጽበዩ ወይ እንታይ ክብሉ ከም ዝደለዩ ኣቐዲመ ይፈልጥ። ከምኡውን ብዝበለጸ ክቐርቦም ከም ዘለኒ ይፈልጥ። ብቓል ጥራይ ዘይኮነ፣ ወላ እውን ብሓሳብ ንባህላዊ ዝምድናታት ኣብ ግምት ብምእታው እቲ ትጽቢት ብቐሊሉ ክርድኦ ይኽእል። ካልእ ኣብነት፣ ሰብ ናበይ ክኸይድ ከም ዝኽእል ብሬድዮ ሓበሬታ ክመሓላልፍ ይኽእል። ምናልባት ሓደ ኣገዳሲ ቦታ ክህሉ ይኽእል። ንኣብነት፣ ሓደ ቤት ንባብ፣ ኣብኡ ብነጻ ዝውሰድ DVD፣ ሙዚቃ፣ መጽሓፍቲ ንቋንቋ ጀርመን ምምሃር ዝጠቕሙ፣ ካልኦት ንቖልዑ ክጠቕሙ ዝኽእሉ ኣገደስቲ ኣቑሑትን ኣለዉ። ምናልባት እዚ ሰብ ከይፈልጦ ይኽእል። ስለዚ፣ እዚ ሓበሬታ ኣብዚ ናይ ሬድዮ ፕሮጀክት ክኣቱ ይኽእል። ካልእ ኣብነት፣ ምናልባት ሓደ ኣገዳሲ በዓል፣ ማለት መደብ፣ ንኤርትራውያን ብቋንቋ ትግርኛ፣ ምናልባት ምስ ሙዚቃ ክህሉ ይኽእል። በዚ ሬድዮ ሓበሬታ ከተመሓላልፎ ትኽእል። ብዙሕ ዕድላት ኣሎ። ሓደ ሰብ ሓድሽ ሓሳባት ክህልዎ ይኽእል። ስለዚ ናብዚ ከመልክትን ከምጽእን ይኽእል። Sich melden und diese einbringen. Ja, schließlich möchte ich dir auch ein paar Minuten geben. Was möchtest du vielleicht noch die Eritreer und die Eritreerinnen, die in der Schweiz leben, weitere Informationen geben? Das Radioprojekt ist nicht ein Angebot. ኣብ መወዳእታ ንዓኺ ዕድል ክበኪ። ናብ ኩሎም ኤርትራውያን እንታይ መልእኽቲ ከተመሓላልፍ ትደሊ? እዚ ናይ ሬድዮ ፕሮጀክት ብኣኦዘት ንኤርትራውያን ዝወሃብ መደብ ኣይኮነን። እዚ ኤርትራውያን ባዕላቶም ተወዲቦም ንዕኦም ዝገብርዎ መደብ እዩ። ስለዚ ኩሎም ኤርትራውያን ናይዚ መደብ ተሳተፍቲ ክኾኑ ብጣዕሚ ኣገዳሲ እዩ። ንኣብነት ንጡፋት ኤርትራውያን ከመልክቱን ክሳተፉን ይኽእሉ። ክጽሕፍ ይኽእል፣ ቴሌፎን ክድውል ይኽእል፣ ሕቶ ክሓትት ይኽእል፣ ናቱ ሕሉፍ ታሪኽ ክገልጽ ይኽእል። እዚ ኩሉ ብጣዕሚ ኣገዳሲ እዩ። እዚ ፈነወ ሬድዮ ብኤርትራውያን ሕብረተሰብ እዩ ክምዕብል ዝኽእል። ስለዚ ሰብ ክሳተፍ ይኽእል። ሰብ ኣበርክቶ ክገብር ይኽእል። ኣባላት ሬድዮ እውን ዝኾነ ሕቶ ከአንግዱ ማዕጾ ከፊቶም ተዳልዮም ኣለዉ። ኣነ ብወገነይ ንኹሎም ኤርትራውያን ተሳተፍቲ ናይዚ መደብ እዚ ክኾኑ ብኽብሪ ዕድም። Das ist wirklich eine Einladung von meiner Seite, um bei diesem Projekt, bei diesem Angebot mitzumachen. Vielen Dank, Erin, dass du wichtige Informationen gegeben hast. ዝኾንካ ሕሩይ ናተየ፣ ይበካ እንድየ ውሻጥ ውሽጠየ። ጽሩራት፣ ጽሩራይ፣ ጽሩራት፣ ጽሩራይ፣ ብዓይነ ብርከየ። መዓርገይ ግርማ ፍቕረየ፣ ህያበይ ደሞ ኮኾበየ። ስለ ዝኾንካ ሕሩይ ናተየ፣ ሂበካ እንድየ ውሻጥ ውሽጠየ። ጽሩራት፣ ጽሩራይ፣ ጽሩራት፣ ጽሩራይ፣ ብዓይነ ብርከየ። ኣብ ዝኣዘዝካኒ ወትሩ ይኸየድ፣ ቀረብቲ እየ ንዓኻ ግን። ኩንለይ በለኒ ከም ፈረስ፣ ብሓደ ጋሊምና ክንሕጎስ። ጃልባ ኮነልካ ንግስቲ ባሕሪ፣ ስለ ዘኽብረካ ኣነስ ብፍቕሪ። ኣብ ጎነይ ኮንካ ብኹርዓት ንበር፣ ብማዕበል ፍቕሪ ክትሰራሰር። ትባዕ ኣጆኻ ምልሕካ ኣውርዶ፣ ስምዒት ውሽጥኻ ምሳይ ይጎዶ። ናብ ዝኣዘዝካኒ ወትሩ ይኸየድ፣ ቀረብቲ እየ ንዓኻ ግን። ኩንለይ በለኒ ከም ፈረስ፣ ብሓደ ጋሊምና ክንሕጎስ። ጃልባ ኮነልካ ንግስቲ ባሕሪ፣ ስለ ዘኽብረካ ኣነስ ብፍቕሪ። ኣብ ጎነይ ኮንካ ብኹርዓት ንበር፣ ብማዕበል ፍቕሪ ክትሰራሰር። ትባዕ ኣጆኻ ምልሕካ ኣውርዶ፣ ስምዒት ውሽጥኻ ምሳይ ይጎዶ። ክብሪ ኣለካ ኣብ ልበይ ተቐመጠ። ኣነ ዝፈልጦ ኩሉ ከይፈለጠ። እዛ ትለካ እዛ ትሓገ፣ ይንትርፎ ንስኻ ካልእ ዘይቀርቦ ሰበይ። ንስኻ ዝረ ነብሰይ። መዓርገይ ግርማ ፍቕረየ፣ ህያበይ ድሙቕ ኮኾበየ፣ ስለ ዝኾንካ ሕሩይ ናተየ፣ ሂበካ ንውሻጥ ውሽጠየ። ጽሩራ፣ ጽሩራይ፣ ጽሩራ፣ ጽሩራይ፣ ንዓይነ ብርከየ። ኣብ ዝኣዘዝካኒ ወትሩ ይኸይድ፣ ቀረብቲ እየ ንዓኻ ክንግድ። ኩንለይ በለኒ ከም ፈረስ፣ ብሓደ ጋሊምና ክንሕጎስ። ጃልባ ኮነልካ ንግስቲ ባሕሪ፣ ስለ ዘኽብረካ ኣነስ ብፍቕሪ። ኣብ ጎነይ ኮንካ ብኹርዓት ንበር፣ ብማዕበል ፍቕሪ ክትሰራሰር። ትባዕ ኣጆኻ ምልሕካ ኣውርዶ፣ ስምዒት ውሽጥኻ ምሳይ ይጎዶ። ናብ ዝኣዘዝካኒ ወትሩ ይኸይድ፣ ቀረብቲ እየ ንዓኻ ክንግድ። ኩንለይ በለኒ ከም ፈረስ፣ ብሓደ ጋሊምና ክንሕጎስ። ጃልባ ኮነልካ ንግስቲ ባሕሪ፣ ስለ ዘኽብረካ ኣነስ ብፍቕሪ። ኣብ ጎነይ ኮንካ ብኹርዓት ንበር፣ ብማዕበል ፍቕሪ ክትሰራሰር። ትባዕ ኣጆኻ ምልሕካ ኣውርዶ፣ ስምዒት ውሽጥኻ ምሳይ ይጎዶ። ክብሪ ኣለካ ኣብ ልበይ ተቐመጠ። ኣነ ዝፈልጦ ኩሉ ከይፈለጠ። እዛ ትለካ ሕዛ ትሓቀ። የንትርፎ ንስኻ ካልእ ዘይቀርቦ ሰበይ። ንስኻ ዝረዓይ ባዕልኻ ሰዓራይ ጣባ መተራይ። ጽሩራ፣ ጽሩራ፣ ጽሩራ። ንስኻ ኢኻ ሽመተይ። ጽሩራ፣ ጽሩራ። ንስኻ ኢኻ ሽልማተይ። ጽሩራ፣ ጽሩራ። ንስኻ ኢኻ ዝፋነይ። ጽሩራ፣ ጽሩራ። መዓርጋ እዋን ነብሰይ። ስለ ኻታይ ንስኻ ስእሎ፣ ቃላት ልሳነይ ብኣኻ የዕለሎ። ስምዒታተይ ብኣኻ ምድሩ፣ ጽሩራ ምስ በሉ ውዒሎም ይሓድሩ። ስለ ኻታይ ንስኻ ስእሎ፣ ቃላት ልሳነይ ብኣኻ የዕለሎ። ስምዒታተይ ብኣኻ ይምድሩ፣ ጽሩራ ምስ በሉ ውዒሎም ይሓድሩ። ሽላለ ቆሊባለ፣ ኣታ ሽላለ ቆሊባለ፣ ልበይ ሸይሙካ ከሎ፣ ተዝግበር ሕጂ ግበሮ። ስለ ኻሕታይ ንስኻ ስእሎ፣ ቃላት ልሳነይ ብኣኻ የዕለሎ። ስምዒታተይ ብኣኻ ምድሩ፣ ጽሩራ ምስ በሉ ውዒሎም ይሓድሩ። ስለ ኻሕታይ ንስኻ ስእሎ፣ ቃላት ልሳነይ ብኣኻ የዕለሎ። ስምዒታተይ ብኣኻ ምድሩ፣ ጽሩራ ምስ በሉ ውዒሎም ይሓድሩ። ሽላለ ቆሊባለ፣ ኣታ ሽላለ ቆሊባለ፣ ልበይ ሸይሙካ ከሎ፣ ንዝግበር ሕጂ ግበሮ። ሽላለ ቆሊባለ፣ ኣታ ሽላለ ቆሊባለ፣ ልበይ ሸይሙካ ከሎ፣ ንዝግበር ሕጂ ግበሮ። ኣንቲ መትከል ጓለይ፣ ደጊም እኒሆ ኢለ ዲኺ እዛ ስታይሎም ኣብዚ ሲ ራድዮ ጀሚራ ኣላ ኢሎምኒ ብትግርኛ። ሕጂ ወይለ ዲኺ ማሰ ክብል ኢለ ተፈተንኩ፣ ተፈተኹ ከምቲ ስታይ ዘብልዎ ኢለ ማሰ ክብለላ ኢለ ናበይ ኣቢለ፣ ናበይ ኣቢለ ቀቢጨ። ሕጂ ሲ ደጊም እኒሄ እታ መትከል ጓል እስቲፋኖስ ዶ ኾን ትኽእሎ ኢለ ናባኺ መፂኦም መምዓረይ። ገለ ዶ ናዛ ራድዮ ጀሚራ ዘላ ሲ ማሰይ ትብልላ? እዋይ ኣታ ዓባየይ ማዕረይ። መን ከ ነጊርኪ እቲ ሬድዮ ከመይ ጌርካ ከም ዝውላዕ ከመይ ጌርኪ ኢኺ ፈሊጥክዮ? ኦ፣ መፂኦም ነጊሮምኒ እኒሄ ጀሚራ ኣላ ራድዮ ብትግርኛ ስምዓኣ ኢሎምኒ ሲ ሰሚዐያ እሞ ወይለ ከንቋዓኒ ኢለ ማሰ ክብል ተደለኹስ ናበይ ቢለስ ክፈትን በሊ። እዋይ ኣታ ዓባየይ ኣነ እኮ ማሰ እኮ ክንደየናይ ክኽእሎ ኢለ ግን ኣብዛ ጥቓይ ኣሎ ግርማይ ዓንቂ ዝበሃል። ትርእዮ ደለኺ፣ እቲ ዓይንኽን ከ ደሓን ድዩ ደሎ? ዋይ፣ ወይለከ፣ ናብኡ ደኣ ከሕልፈክን። ወይለከ፣ ዕልልልልልል፣ ኣንታ ዓይኒ እንዲዩ ቅብጩ፣ ወይለዴኺ በይ ርእየኒ ኮይኑ፣ ኣንታ ግርማይ ወደይ፣ በል ተለኻ ደኣ ዳሕዳሓዮ፣ እንታይ ዘሸግር ኣለና፣ ወይለዴኻ ዳሕዳሓዮ ባዕልኻ። ኣውሎስ ከንታ ኣውሎስ ከንታ ኣውሎስ ከንታ ኣውሎስ ከንታ ኣውሎስ ከንታ ኣውሎ። ሰዶ፣ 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 ሰዶ። ኣታ ማሰ እንተበልናልኩም እሞ ትብሉና ዶ ሰዶ? ኣውሎ ምስ በልናልኩመ ካብ በልኩምና ሰዶ። ነጎዳ ድምፅና እሞ ናብ ኣየር ክንሰዶ። ደሃይናስ እንሀ ኣእዛንኩም ከሎ ዶ? ከመዓልኩም ንኣሽቱ ወለዶ፣ ከመዓልኩም ማእከሎት ወለዶ፣ ገሊኹም ዲበላ፣ ገሊኽን ኣርሕዶ፣ ከመዓልካ ጎበዝ፣ ከመዓልኪ ዘንዶ፣ ደቂ ካንቶን ዙሪኸ ኣለኹም ዶ? ናፍቖትናስ እንሀ ፍቕርኹም ዘንደዶ፣ መደባትና እንሀ ሎራት ተአንግዶ፣ ድምፅና ንኣእዛንኩምን ከተወሃህዶ፣ መንፈስናን መንፈስኩምን ከተወሃህዶ፣ ራድዮና እንሀተ ተንበድብዶ፣ ውዕለታትና መታን ክትስንዶ፣ መልክዕ ናብራና መታን ከተልብዶ፣ ጽምዋ ከይበልዓና ማዕዶ ማዕዶ፣ ንናብራና ኸኣ ስደት ከይኸብዶ፣ ንህይወትና ስደት ከይኸብዶ፣ ኣንታ ረኣይዋ እሞ እዛ ዓለመ ዓለም ዕውዶ ዕውዶ፣ ኣንብብዋ እሞ ነዛ ዓለመ ዓለም ጋዶ፣ ጽባሕ እያ ትምለስ ሎምን ካብ ትኸዶ። ጭራ ነብሪ ተሓዝዩ እንተሒዝካ ኣይትስደዶ፣ ዘይተማህረ ሰበ የብሉን ዘፍቅዶ። ዝብኢ ወጋሕታ ከይንኸውነ ኣብ ቅርዓት ዝረፍዶ፣ ንጠለባትና ኸኣ እቶት ከይውሕዶ፣ ንናብራና ምቾት ከይውሕዶ፣ ነዛ ዓለም ብጥበብ ንኺዶ፣ ነዚ ስደት ብጥበብ ንኺዶ። ዕብየት እንተደሊናሲ ብፍልጠት ንኺዶ፣ ንስደትና ኣይ ብእግርነ ብርእሲ ንኺዶ። ኣንቱም ሰባት ሰብ ኮይና ንልመዶ። ጠባይ እንተልዩና ምስ ስደት ዘይቃዶ፣ ዓገብ ኢልና ንውሽጥና ንምዓዶ፣ ሱር ከይሰደደ ሎሚ ንወግዶ። ከመዓልካ ለይለይ ከመዓልኪ ውልዶ፣ ኣእምሮና ምስ ሽሎሞ ንጽመዶ፣ ንጉልበትና ኸኣ ምስ ኣርባይት ንጽመዶ። ልብናን ሓሳብናን እሞ ምስ ፍቕሪ ንጽመዶ፣ ፍቕርን ሕውነትን እንዳኣሉ ንናብራ ዝወልዶ። ብሓሳብ ዕዳጋ ንኹን ብተግባር ነጋዶ፣ ንግጉይ ተግባርና ሕልናና ይፍረዶ፣ ንወዲ ሰብ ፍልጠት እዩ ዘኽብዶ። ዘይፍልጠት እዩ ንባህሪ ዘስግዶ፣ ተመሃር ከኣ እዩ ናይዚ ሃገር ምዕዶ። ዲስፕሊን እንዳኣሉ እታ ናይዚ ሃገር ምዕዶ፣ ሬስፐክት እንዳኣሉ ናይዚ ሃገር ምዕዶ። ብልሒ ፍልጠት ከኣ እዩ ንሽግር ዝሓርዶ። ኣንታ ነዚ ስደተ ርግእ ኢልና ንኺዶ፣ ብስለት እዩ ንጭንቀት ዝእብዶ። ዝናይ ተብዝሕ መሊስካ ኣይተግድዶ፣ ህድእ እመበለ ንታህዋኽ ኣውሕዶ። ከምኡ ጌርካ እዩ ምስ ስደት ዝቃዶ፣ ከምኡ ጌርካ እንዳኣሉ ምስ ትጽቢት ዝቃዶ። ብዘይ ሞያ ምንባር እዩ ዝገብረካ ባዶ ይበልና። ሬድዮ ብርሃን። ፍረወይኒ ትግዕምባይ ትነብርዮ ኣብ ርሑቕ ቦታይ ስድባይ። ፍረወይኒ ትግዕምባይ ትነብርዮ ኣብ ርሑቕ ቦታይ ስድባይ። ንጓል ጎደበይ ኣፍቂረያ፣ ዘዘበልኩ እምበር ስዒበያ። ጽምውቲ ፍጥረት ዘዕምባባ፣ ኣይቆሰልኩን እየ ክዝክራ። ንምቕማጣ ስግር ባሕሪ፣ ሰናይ ሓሳብ እዩ ጽቡቕ ምኽሪ። ንዓስ ምስጋይ ካብ መረጽኩ፣ ምሳኺ ክነብር እየ ዝወሰንኩ። ፍረወይኒ ትግዕምባይ፣ ትነብርዮ ኣብ ርሑቕ ቦታይ ስድባይ። ፍረወይኒ ትግዕምባይ፣ ትነብርዮ ኣብ ርሑቕ ቦታይ ስድባይ። ቴሌፎን ገረ ደዊለላ፣ ዳይ ሰምዐ ንኽእልላ። ብዘይ ቀልዓለም ትወሳኒ፣ ቃል ኪዳን ኢላ። ቴሌፎን ገረ ደዊለላ፣ ዳይ ሰምዐ ንኽእልላ። ጽዋ ኮይኑ ዘሕልፎ ዘለኹ፣ ብርሑቕ ሓዳር ተሳቖኹ። ፍረ ወይኒ ጽግዕ ዕምበባዬ፣ ትነብርዮ ኣብ ርሑቕ ቦታዬ፣ ስደት ዱባይ። ዕምበባዬ። ፍረ ወይኒ ጽግዕ ዕምበባዬ፣ ትነብርዮ ኣብ ርሑቕ ቦታዬ፣ ስደት ዱባይ። ዕምበባዬ። ኣነ ክመክር ስማ መሪሩ፣ እንታይ ትግበር? ክንደይ ክሓስብ ናብራ ብዘይ ወይዘሮ፣ ጾሚነ ዘይሞትኒ እንታይ እየ ዝገብሮ? ብሕልምካ ድዩ ወትሩ ክረኣየኒ፣ ክጽበየኪ ሓፍተይ ባዕላ ደለኒ። ክንደይ ክሓስብ ንበይንኻ ኣይጥዕምን እዩ ተፈላሊኻ። ንሳ ክትምዕድ ኣነ ክመክር ስማ መሪሩ፣ እንታይ ትግበር? ክንደይ ክሓስብ ናብራ ብዘይ ወይዘሮ፣ ሰሚነ ዘይምእነይ እንታይ ዝገብሮ? ብሕልምካ ድዩ ወትሩ ክረኣየኒ፣ ክጽበየኪ ሓፍተይ ባዕላ ደለኒ። ደቂ ሓስብ ነንበይንኻ ኣይጥዕምን እዩ ተፈላሊኻ። ንሳ ክትምዕድ ኣነ ክመክር ስማ መሪሩ፣ እንታይ ዝግበር? ራድዮ ሎራ። 97,5 Megahertz. ዝኸበርኩም ሰማዕትና፣ ድምፃዊ ኣበራ በየነ እዩ ፍረወይኒ ብዝብል ጣዕመ ዜማ ከዘናግዓኩም ጸኒሑ። ቀጺልና እምበኣር ንኣበጋግሳን ኣመዓባብላን ሬድዮ ብርሃን ዝምልከት ቃለ መሕተት ምስ መንእሰይ ሳምሶም ኪዳነ ነስዕበልኩም። ኦኬ፣ ኣቶ ሳምሶም ኪዳነ፣ መጀመርታ ሳምሶም መን እዩ? ብኡ ክንጅምር፣ ድሕረ ባይታኻ ክትገልጸልና። ኦኬ፣ ኣነ ሳምሶም ኪዳነ ይበሃል። ኣብ ስዊዘርላንድ ን8 ዓመት ተቐሚጠ። ናብዚ ስዊዘርላንድ ክመጽእ ከለኹ፣ ከምቲ ኩሉ ሰብ ዝሓልፎ ጽቡቕን ሕማቕን ርኤ፣ ብሰሃራ፣ ብሊብያ፣ ብማእከላይ ባሕሪ ተሳጊረ ናብ ስዊስ መጽኤ። ኣብዚ 8 ዓመት ናይ ኢንተግሬሽን ተመክሮይ ክሪኦ ከለኹ፣ ካብቲ ዘጋጥመኒ ዝነበረ ንዓይ እውን ከም ሰብ ኣብ ግምት ብምእታው፣ ሕጂ ነዞም ዝመጹ ዘለዉ ንኣሽቱ ኣሕዋትና ማለት እዩ ኣብ ስዊዘርላንድ ኣብ ምሕጋዝ ኣብ ዝተፈላለየ መዳያት ናይ ኢንተግሬሽን ዝነጥፍ ዘለኹ ሰብ እየ። ናይ ዩኒቨርሲቲ ናይ ዙሪክ ዕድል ረኺበ ኣብኡ ተማሂረ፣ ሕጂ ኣብ ሴቫስ ዝበሃል ትካል ይሰርሕ ኣለኹ። ሕራይ ሳምሶም፣ ሎሚ ኣብ ኣዝዩ ፍሉይ ኣጋጣሚ ኢና ተራኺብና ዘለና። ማለት ኣብ ስዊዘርላንድ ብሓፈሻ፣ ኣብ ከተማ ዙሪክ ድማ ብፍላይ ንዝነብሩ ኤርትራውያን ዝተፈላለየ ሓበሬታ እትህብ ሬድዮ ብቋንቋና ቋንቋ ትግርኛ ኣብ ምጅማር ኢና ንርከብ ዘለና። እዛ ሬድዮ ከምቲ ኣቐዲሙ ክግለጽ ዝጸንሐ ብመንገዲ ሬድዮ ሎራ እዩ ዝፍኖ እዚ ፕሮግራማት ናይ ቋንቋና፣ ናይ ቋንቋ ትግርኛ ማለት እዩ። እስኪ ምስ ምጅማር እዛ ሬድዮ ፈለማ እንታይ ክትብለና ትደሊ? ብመጀመርያ ነዚ ዕድል ዝሃብክኒ ካብ ልቢ ከመስግን ፈቱ። ኣነ ብወገነይ ነዚ ተበግሶ ሬድዮ ፈነወ ብትግርኛ ክሪኦ ከለኹ ፍሉይ ሓበን ይስምዓኒ ብክልተ መለክዒ። ሓደ፣ ንሕና ኤርትራውያን ኣብ ስዊዘርላንድ ከም ሓደሽቲ ክፋል ናይቲ ሕብረተሰብ ወይ ከዓኒ ስደተኛታት፣ ንኤርትራውያን ዜጋታት ኣብዚ ከም ካልኦት ስደተኛታት ግምት ሂቦም ነዚ ናይ ሬድዮ ፈነወ ብትግርኛ ምፍቃዶም ሓበን ይስምዓኒ። ከም ካልኣይ ድማኒ ኤርትራውያን ኣብ መላእ ዓለም ፋሕ ኢልና ዘለና ሕብረተሰብ ከም ምዃንና መጠን፣ ከምኡ ድማ ኣብ ስዊዘርላንድ ማለት እዩ። ካብዚ ሕብረተሰብ ንስኹም ወፂኹም ሓደ ግሩፕ ኦርጋናይዝ ጌርኩም ነዚ ናይ ሬድዮ መደብ ክትጅምርዎ ወይ ከዓ ከተበግስዎ ብምኽኣልኩም እውን ብፍሉይ ንዓኹም እውን ከመስግነኩም ይፈቱ። ራይ ሳምሶም፣ ናይዛ ሕጂ ትጅምር ዘላ ሬድዮ እቲ ዝዓበየ ብልጫ ዝኾነ ይኹን ናብ ሃገርካ ዝኸይድ ወይ ኣብ ሃገርካ ብዛዕባ ናይ ሃገርካ ፖለቲካ ይኹን ናይ ሃገርካ ሃይማኖታዊ ዝኾነ ዝትንክፍ ዘይምዃና እያ እቲ ብልጩ። እንታይ ዳ እዩ ዕላማኣ እዛ ሬድዮ እዚኣ? ብኸመይ እያ ትሰርሕ? መን ከ እዩ እቲ ናይዛ ሬድዮ እዚኣ ቀንዲ ኣብ ምትብባዓን ኣብ ምብጋሳን ዝሰርሐ? እንታይ ደፊእካ ንስኻ? ሓደ ካብቶም እዛ ሬድዮ እዚኣ ንክትጅምር ዓብዪ ኣበርክቶ ወይ ከዓ ድፍኢት ዝገበሩ ሰባት ስለ ዝኾንካ። ከምቲ ዝበልክዎ እዚ መደብ እዚ ብፍራው ኤረን ሮድሪግስ ተበጊሱ፣ ኣነ እውን ምስ NCB ኣብ ካንቶን ዙሪክ ስለ ዝሰርሕ ብሓባር ኮይና ተዘራሪብና ኣገዳስነት ሬድዮ ግምት ሂብና ክንደፍኣሉ ተበጊስና ማለት እዩ። ብድሕሪኡ እውን ኣብ ካንቶን ዙሪክ ንዓኹም ጋዜጠኛታት ብዙሕ ተመክሮ ዘለኩም ረኺብና፣ እቲ ናትኩም ድልውነት ንዓና እውን ኣተባቢዕና እምበኣር ክንዕወተሉ ንኽእል ኢና ካብ ዝብል ሓሳብ ኮርስ ተሰሪዑ፣ ኮርስ ወሲድኩም እዚ መደብ ይትግበር ኣሎ። በዚ ኣጋጣሚ እውን እንተኾነ ንፍራው ኤረን ሮድሪገር ነዚ ሓሳብ እዚ ኣበጊሳ ኮርስ ሰሪዓ ኣብ ጎንና ኮይና ክሳብ መፈጸምታ ናይዚ መደብ እዚ ትተሓጋገዘና ዘላ ምስ መሳርሕታ ፍራው ራሞና ቦለ ሚለር ካብ ልቢ ከመስግነን ይፈቱ። ዓብዩ ከዓኒ ኣብ ትሕቲ ጽላል ናይ NCBን ካንቶን ዙሪክን ኮይንና ንሰርሕ ስለ ዘለና ኣባላት ራድዮ ሎራ እውን ኣብዚ ናይ ኮርስ ምሃብ ግዜኦም ወፍዮም ንዓና ማለት ነቶም ናይ ሬድዮ ግሩፕ ኣብ ምስልጣን ብዙሕ ኣበርክቶ ዝገበሩ ከየመስገንክዎም ክሓልፍ ኣይደልን እየ። ብሓፈሽኡ ግን ዕላማ ናይዚ ሬድዮ መደብ ብትግርኛ ከምቲ ኣብ መእተዊ ዝገለጽክዮ ኣብ ምንታይ ከተኩር ንኤርትራውያን ተቐማጦ ስዊዘርላንድ ዝተፈላለየ ትምህርቲ ሓዘል መልእኽትታት ኣገዳሲ ሓበሬታን ብዛዕባ ህይወት ኣብ ስዊዘርላንድ ምንባር እንታይ እዩ ምንባር ኣብ ስዊዘርላንድ ብቋንቋ ትግርኛ ብምምሕልላፍ ኣብ ባህላውን ማሕበራውን ሞያውን ንጥፈታቶም ደገፍ ንምግባርን ፍልጠቶም ንምምዕባልን እዩ። ሕራይ ጽቡቕ። እቲ ኣብ ናይ ኤርትራውያን ማእከል ሓበሬታ እትገብርዎ ንጥፈታት ምስ ምጅማር እዛ ሬድዮ ከመይ እዩ ተዋሃሂዱ ክሰርሕ? እንታይ ኣበርክቶ እዩ ክህልዎ? ንሓድሕዱ ከመይ ተዋሲቡ እዩ ክሰርሕ? ሓደ እዚ ኤሪ ኢንፎ ሴንትሩም ዝበሃል ተጀሚሩ ድሮ እውን ስርሑ ክህብ ጀሚሩ ኣሎ። ካልኣይ ስቲል ሕጂ እውን ብካንቶን ዙሪክ ዝተመወለ እዚ ናይ Beratung und Begleitung durch eritreische Brückenbauern ዝበሃል ፕሮጀክት ኣሎ። ስለዚ ኩሎም ኤርትራውያን ብመገዲ ገማይንዶኦም ተመዝጊቦም ናብ NCB ማለት እዩ። እዚ ናይ ምኽርን መሰነይታን ዝብል ሓገዝ ተጠቀምቲ ክኾኑ ይኽእሉ እዮም። እዚ ናይ ኤሪ ኢንፎ ሴንትሩም ንብሎ ዘለና ድማኒ ብትካል NCB ዝካየድ ኮይኑ ተወሳኺ ክፋል ናይቲ ምኽርን መሰነይታን ሓገዛት ንብሎ ዘለና ብግዱሳት ኤርትራውያን ተቐማጦ ካንቶን ዙሪክ ዝካየድ። እዚ ድማኒ ንኩሎም ኤርትራውያን ብቋንቋ ትግርኛ ኣገዳሲ ዘበለ ምኽርን ሓበሬታን ምምሕልላፍ እዩ እቲ ዕላምኡ። እዚ እንዳገበርካ ኣብቲ ባህላውን ማሕበራውን ውህደቶም ደገፍ ንምግባር እዩ። ስለዚ በዛ ኣጋጣሚ እውን ክብሎ ዝደሊ እንታይ እዩ፣ ኩሎም ኤርትራውያን ናይዚ ኤሪ ኢንፎ ሴንትሩም ዝበሃል ተኸፊቱ ዘሎ መደብ ተጠቀምቲ ክኾኑ፣ ብፍላይ ድማኒ ኣብ ምትርጓም ደብዳቤታት፣ ንኣብነት ኣብ ምድላይ ገዛ ድዩ፣ ምድላይ ስራሕ ድዩ፣ ወይ ንፋይናንስ ዝምልከት ሕቶታት እንድሕር ደኣ ሃልይዎም ድዩ፣ ወይ እውን ንትምህርቲ ቋንቋ ጀርመን፣ ንማሕበራዊ ኣገልግሎታት ናይ ስዊስ፣ ስርዓተ ትምህርቲ ስዊስ፣ ስርዓተ ጥዕና ስዊስ፣ ከመይ ጌርካ ቤሩፍ ወይ ከዓ ናይ ሞያ ትምህርቲ ትመርጽ፣ እንታይ ይመስል እቲ መድሕን ጥዕና ወይ ከዓ እዚ ፌርሲኸሩንግ ወይ ከዓ ኢንሹራንስ ንብሎ፣ ካልእ ኣገደስቲ ሕግታት ናይ ስዊስ ዝምልከቱ እንተ ደኣኒ ሕቶታት ሃልዮም ናብዚ የሪ ኢንፎ ሴንትሩም መጺኦም ግቡእ ዝኾነ ኣገልግሎት ክረኽቡ በዚ ኣጋጣሚ እዚ ክሕብሮም ይፈቱ። ስለዚ ምስዚ ሬድዮ ከመይ ክተኣሳሰር እዩ ምስ ምጅማር እዛ ሬድዮ? ትኽክል፣ ናብኡ ክመጽእ እየ። ሕጂ እንታይ ክብል ደልየ፣ ሓደ 15 ዝኾኑ ግዱሳት ኤርትራውያን ኣለዉ። እዚኦም ከዓኒ ብቑዕ ኮርስ ወሲዶም ኣብ ምስ NCBን ኣብ ኢንፎ ሴንትሩም ይሰርሑ ስለ ዘለዉ፣ ሕጂ እዚኣቶም ግቡእ ዝኾነ ፍልጠት ስለ ዘለዎም ከመይ ገይሮም ናብ ካልኦት ዜጋታት ሓበሬታ የመሓላልፉ። እዚ ናይ ሬድዮ መደብ ብትግርኛ ሓደ ሜድያ ክፈጥረሎም ስለ ዝኽእል፣ እሳቶም ኣብዚ እንዳመጹ ኣስተምህሮ ክህቡን ከመሓላልፉን ከም ቀዳሞት ተሳተፍቲ ክኾኑ እዮም ማለት እዩ። ሕራይ ሳምሶም፣ ኣቐዲምካ ምናልባት ናብ ከምዚ ጉዳይ ድርኺት ወይ ከዓ ድፍኢት ክትገብሩ ዘገደደኩም ኤርትራውያን፣ ዋላ እኳ እቲ ሓደ ንልለየሉ ካብቲ ባህልናን ካብቲ መንነትናን ከይወፃና ክንከይድ ንፅዕር እኳ እንተኾንና፣ ኣብ ጉዕዞኦም ግን ብዙሕ ፀገማትን ዕንቅፋታትን ከም ዘጋጥሞም ኣብ ውሽጢ እዚ ስዊዘርላንድ ምስ ኣተዉ ማለት እዩ፣ ከም ዝኾነ ስደተኛ እዩ ናብዚ ደሪኽና ኢልካ ንፀኒሕካ። እንታይ እዮም እቶም ናይ ብሓቂ ኣብ ማሕበራዊ ህይወቶም ዘጋጥምዎም ፀገማት እሞ ከዓ ብመንገዲ እዛ ሬድዮ ኣቢልና ሓበሬታ ክንቦም ዝድለ ዘሎ? እቲ ቀንዲ እኳኒ ከም ፀገም ክግለጽ እንተ ደኣ ኮይኑ ኣብ ስዊዘርላንድ ካብቲ ናይ ማሕበራዊ ህይወት መዳያት ዝያዳ ኣብቲ ናይ ሞያዊ ኢንተግሬሽን ድኻማት እዩ ብዝተፈላለየ ሜድያታት ናይ ስዊስ ክግለጽ ዝጸንሐ ማለት እዩ። ብፍላይ እንተ ደኣኒ ብሓቂ ሜድያታት ንከታተል ተኮይንና፣ እንድሕር ደኣኒ ጋዜጣታት ነንብብ ኮይንና፣ ኣብ 2012፣ ኣብ 2013፣ ኣብ 2014 ብዛዕባ ኤርትራውያን እንታይ መግለጺታት ይወሃብ ነይሩ? ኩላህና ዘይንስሕቶ ሓቂ እዩ ክበሃል ይከኣል። ከባቢ 80 ሚእታዊት፣ ከባቢ 90 ሚእታዊት ኤርትራውያን ኣብ ስዊስ ዝቕመጡ እዚኦም ሶሻል ሂልፌ ኤምፌንገር እዮም ዝበሃሉ ነይሩ። እዚ ማለት ከዓኒ ተጸበይቲ ቤነፊት ወይ ከዓኒ እዚ ገንዘብ ናይ ሶሻል ንበሃል ስለ ዝነበርና፣ ሕጂ ንሕና ግን እዚ ናህና ምስሊ ስለ ዘይኮነ ቀዳማይ ንቃለሰሉ ዝነበርና ጸገማትና ብልክዕ እንታይ እዮም እቶም ናብ ከምዚ ደረጃ ዘብጽሑና ኣብ ዝተፈላለየ ወርክሾፓትን ኣኼባን እንዳተሳተፍካ ንመንግስቲ ስዊስ ንምእማን እዩ ነይሩ እቲ ስራሕና ማለት እዩ። ብፍላይ ኣነ ከም ሳምሶን ይስማዓኒ ስለ ዝነበረ ኤርትራውያን ንሕና እዚ ምስሊ ናይ ኤርትራውያን እውን ስለ ዘይኮነ፣ ስለዚ ከምኡ ኣይኮንናን ኤርትራውያን። ንዓና ጸጊሙና ዘሎ እቲ ጌጋ ብኣና ወገን ኣይኮነን፣ ብመገዲ ስዊዝ ወገን እውን ኣይኮነን። እቲ ጸገም ኣጓኒፉና ዘሎ ግን እቲ ኣብ ባይታ ዘሎ እዩ። ንሱ ከዓኒ ምስዚ ቅልውላው ቁጠባ ናይ ኤውሮጳ ብምትሕሓዝ ልዕሊ ፍርቂ ሚልዮን ስደተኛታት እውን ከምኡ ኣብ ስዊስ መጺኦም ንብምሉእ ነቲ ስርሓት ስለ ዝሓዝዎ ንሕና ዕድል ስኢና ማለት እዩ። ስለዚ እዚ ጸገምና ተረዲኦም መንግስቲ ስዊስ ሓገዛትን ምትሕብባርን ክገብሩልና ናይ ቀጻሊ ጻዕርና እዩ ነይሩ። ብሓፈሽኡ ኣብዚ ባህላውን ማሕበራውን ኢንተግሬሽን ክሪኦ ከለኹ ከዓኒ ኤርትራውያን ዳርጋ ተነጺልና ኢና ንነብር ነርና ክበሃል ይከኣል። ንኣብነት 5 ዋላ 10 ዓመት ጌርና ስቲል እቲ ቋንቋ ትግርኛ ኢና ንጥቀመሉ ዘለና። ምክንያቱ እንድሕር ኣብ ስራሕ ዘይትሳተፍ ኮንካ እውን ቀጻሊ ትግርኛ እንድሕር ደኣ ኮይኑ ዋላ እተን 6 ወርሒ ዝሃቡኻ ናይ ቋንቋ ዕድላት እውን ክርስሳዕ ስለ ዝኽእል ምስ ግዜ እዚ ዝፈጠሮ ሳዕቤን እውን መሊሱ ናብ ሓድሽ ይመልሰካ እሞኒ ምስ ከምዚ ዕዉት ነይሩ ኣነ ክብሎ ኣይክእልን እየ ማለት እዩ። ብሓፈሽኡ እቲ ናይ ኤርትራውያን ናይ ኢንቴግሬሽን ኩነታት ኣብ ስዊዘርላንድ። ሕራይ ጽቡቕ እሞ፣ ማለት ኤርትራውያን ሓደ ካብቲ ኣብ ዓለም ንልለየሉ ብስራሕ ብጻዕሪ ኢና ንፍለጥ ኣብ ዝኾነ ዓለም። ምናልባት እዚ ሕጂ ክትገልጾ ዝጸናሕካ ከኣ ካብኡ ፍልይ ዝበለ እንዳኾነ ይኸይድ ኣሎ። ዋላ ብዲሲፕሊን እንድሕር ርኢና በቲ ስርዓት ኣነባብራ ናትና እውን ዝተማዕረየ ወይ ከኣ ከምዚ ሰብ ዝዛረበሉ ዓይነት ኣካይዳ እዩ እቲ ናይቲ ኤርትራዊ። ኣብዚ ሕጂ እዋን ግን ብዙሕ ጉድለታት እንዳረኣና ንኸይድ ኣለና። ስለዚ ኣብ መደባት ናይዛ ሬድዮ እዚኣ ነዚታት ንምእራምን ንምምእዛንን ብሓፈሻ እቶም መንእሰያት ኣፍረይቲ ንምግባሮም፣ ካብ ተጸባይነት ተገላጊሎም ነብሶም ዝኽእሉ መንእሰያት ንምግባሮም እውን ዝዓለመ ምስ ምዃኑ፣ ኤርትራውያን ኣብ ስዊዘርላንድ ብሓፈሻ ኣብ ካንቶን ዙሪክ ድማ ብፍላይ እንታይ ረብሓታት ወይ ከኣ እንታይ ኣገዳስነት ኣለዋ እዛ ሬድዮ እዚኣ ምጅማራ? እወ፣ እቲ ጸገማት ብዙሕ ክንገልጽ ንኽእል ኢና። ንሕና ራእይ ዘለና ሰባት እንዲና። ነዚ ራእይና ሸቶኡ ንምውቃዕ እውን ብዙሕ ኣብ ብዙሕ መሰናኽላት ወይ ከዓ ሕልኽላኻት ከጋጥም ይኽእል እዩ። ብሓፈሽኡ ግን ኣገዳስነት ናይ ሜድያ ወይ መራኸቢ ብዙሓን ርዱእ እዩ። ኣብ ኣገዳሲ ዝኾነ ሓበሬታታት ኣብ ዝተፈላለዩ ናይ ትምህርቲ ዓውድታት ዘተኮሩ ናብቲ ሕብረተሰብ ምምሕልላፍ። እዚ ተጀሚሩ ዘሎ ናይ ፈነወ ሬድዮ ብትግርኛ እውን ካብኡ ተፈልዩ ብዘይርአ መንገዲ ዓብዪ ኣገዳስነት ክህልዎ ከም ዝኽእል ልዑል እሙንቶ ኣለኒ። ንተዛረብቲ ትግርኛ ኣገደስቲ ሓበሬታ ኣብ ምምሕልላፍ፣ ዘለና ናይ ኢንተግሬሽን ጸገማት ኣብ ምቅላል፣ ምስ ዝተፈላለዩ ኣገደስቲ ሰባት ሰበ ስልጣን ስዊዝ እውን ኣብ ምርኻብ፣ ንኹሎም ኤርትራውያን ድማኒ ኣብ ምትብባዕ ዓብዪ ግደ ክህልዎ ተስፋ ኣለኒ። ኣራይ፣ ስለዚ እዛ ሬድዮ ብወለንታውያን ውልቀ ሰባት ከማኻን ካልኦትን ማለት እዩ ተጀሚራ፣ ድሮ ስራሓ ጀሚራ ኣላ ሎሚ። ትጀምር ደኣ እምበር ናይ ኩሉ ሰብ ኣበርክቶ እውን ኣገዳሲ መስለኒ። ስለዚ ተራ ናይ ኩሎም ኤርትራውያን ኣብ ካንቶን ዙሪክ ኣብ ምምዕባል እዛ ሬድዮ እንታይ እዩ ክኸውን ዘለዎ ትብል? ተሳታፍነት ናይ ኤርትራውያን ብጣዕሚ ኣገዳሲ እዩ። እዚ መደብ እዚ ብኤርትራውያን ንኤርትራውያን እዩ። ብኤርትራውያን ኣገዳሲ መልእኽቲ ንኤርትራውያን ምምሕልላፍ እዩ። ስለዚ እንታይ ማለት እዩ? ምቕባልን ምሃብን ክንለምዶ ክንክእል ኣለና። ሓደ ሰብ እንድሕር ደኣኒ ተቐባሊ ጥራሕ እንድሕር ደኣ ኮይኑ፣ እሞ እቲ ዘለዎ ፍልጠት ዘየካፍል ተደኣ ኮይኑ ወይ ዘይህብ ተደኣ ኮይኑ፣ እዚ ምናልባት ከም ነፍሰ ምፍታው ክኸውን ይኽእል። ንምዕባሉ እዩ ድማኒ ክድርቶ ይኽእል። ስለዚ ንኩላህና ኤርትራውያን ነዚ ተጀሚሩ ዘሎ መደብ ንምምዕባል ነፍሲ ወከፍና ኣበርክቶ ክንገብር፣ ዘለና ሓበሬታ ድዩ፣ ዘለና ትምህርቲ ድዩ ንኸነመሓላልፍ፣ እቲ መደባት እውን ኣብ ምስላጥ ንኽተሓጋገዙ በዚ ኣጋጣሚ እዚ ክላቦ ይደሊ። ኩሎም ድማኒ ተሳተፍትን ሰማዕትን ናይዚ መደብ ክኾኑ፣ ብድሕሪኡ እውን ርእይቶታት ክልእኩ፣ እቲ ዘሎ መደብ እውን ብዝተፈላለየ ፌስቡክ ክኸውን ይኽእል ወይ ከዓኒ ብዩቱብ ደረጃ ተዳልዩ ሼር ኣብ ምግባር ክተሓጋገዙ። ብሓፈሽኡ ነዚ መደብ እዚ ንምምዕባል ናይ መጀመርያ እዩ፣ እዚ ናይ መወዳእታ ኣይኮነን። ኣብ ዝለዓለ ደረጃ ንኽበጽሕ ናይ ኩሉ ተሳታፍነት የድሊ ማለት እዩ። ምናልባት እቶም ኣብዚ መጺኦም ተመክሮ ዘካፍሉ ንጹር ምእንታን ክኾነሎም፣ ተመክሮኦም ብዛዕባ ዝሓለፍዎ ጉዕዞን ዝሓለፍዎ ዝመጽዎ ኣመጻጽኣን ዘጋጠሞም ሽግራትን ዘይኮነስ፣ ብፍላይ ኣብዚ ኣብ ስዊዘርላንድ ምስ ኣተዉ ዘጋጠሞም ናይ ቋንቋ ሽግር፣ ቋንቋ ዘይምኽኣልን ንሱ ዝፈጠሮ መሰናኽላት ኣብ ጉዕዞን ናይ ትምህርቲ ጸገማትን ምስ ምዃኑ፣ ብፍላይ እቶም ነዚ መስገደላት ወይ ከዓ ነዚ ኩነታት ኣብ ስዊዘርላንድ ውሽጢ ምስ ኣተዉ ዘጋጠሞም ምስቲ ሕብረተሰብ ናይ ምውህሃድ ዝነበሮም ሽግር ኣብ ምፍታሕ ዝጸዓሩ ስለ ዝኾኑ፣ ብፍላይ እዞም ብኣብነት ዝጥቀሱ መንእሰያት ኣብ ምዕዳም እውን እቲ ናይ ኤርትራ ማእከል ሓበሬታ ዝለዓለ ተራ ዘለዎ ኮይኑ ይስምዓኒ። ስለዚ ሳምሶም፣ ምናልባት ምስ ምጅማር እዛ ሬድዮ ብቋንቋ ትግርኛ ኣተሓሒዝካ ከተመሓላልፎ ትደሊ መልእኽቲ ወይ እውን ዘይጠቐስናዮ ኣሎ ትብሎ ነገር ተልዩ ዕድል ክበካ። ከምቲ ዕላማ ዝበልናዮ ናይዚ ሬድዮ፣ ከም ተወሳኺ ኣብዚ ስዊዘርላንድ ብዙሓት ኤርትራውያን ማለት እዩ ዓቕሚ ዘለዎም ኣለዉ፣ ኣርኣያ ዝኾኑ፣ ብዙሕ ፍልጠት ዘለዎም፣ ተመክሮኦም ከካፍሉ ዝኽእሉ ኣለዉ። ግን እቲ ጸገም እንታይ እዩ? ኔትወርክ ኣይነበረናን። ኣበይና ዘለና፣ ኣበዮም ዘለዉ ክፍለጥ ስለ ዘይተኻእለ፣ ሕጂ ግን እዚ መደብ ናይ ሬድዮ ብትግርኛ ነዚ ባይታ እውን ክፈጥረልና ይኽእል እዩ ዝብል እምነት ኣለኒ። ኔትወርክ እንድሕር ኣልዩ ሓይሊ ኣሎ፣ ሓበሬታ ብቐጻሊ ንኸተመሓላልፍ እውን ይሕግዘካ። እሳቶም ምናልባት ኣብ ዘለውዎ ኮይኖም እውን ኣገዳሲ ዝኾነ ኣስተምህሮ ዝህቡሉ ኣጋጣሚታት ክፍጠር ከም መደብ ይሕሰብ። ብተወሳኺ ከምቲ ዝበልክዮ ንሕና ብብዙሕ መከራን ሽግርን መጺና፣ ኣብዚ እውን ዘይሓሰብናዮ ወይ ዘይተጸበናዮ ኩነታት ኣጋጢሙና ስለ ዘሎ፣ ኩላህና በብዘለናዮ ዘለና ጸገማት እንተ ደኣኒ ብዛዕባኡ ተዛቲና፣ ናብዚ ናይ ሬድዮ መደብ እውን እንድሕር ደኣኒ ልኢኽናዮ፣ ኣባላት ናይዚ ሬድዮ መደብ ድማኒ ምስ ዝተፈላለዩ ሰበ ስልጣናት ይኹን ዋላ እውን ብደረጃ ሚኒስትርታት ዝሰርሑ እንዳኸድካ ኢንተርቪው እንዳገበርካ መልሲ ኣብ ምሃብ ሽግራትና ኣብ ምፍታሕ ክነጥፍ ከም መደብ ተታሒዙ ኣሎ ማለት እዩ። ኣነ ብሓፈሽኡ ንኩሎም ኤርትራውያን ዝብሎም ማለት እዩ፣ እቲ ጸገማትና ናህና እንድዩ። ማንም ሰብ ከዓኒ ክፈትሐልና ክንጽበ የብልናን። ባዕላህና ክንፈትሖ ክንጽዕር ኣለና። እንታይ ደኣ ሓገዝ ከነናዲ እውን ኣለና። ስለዚ ከምቲ ዓንተወይ ዝሓበርክዋ መእተዊ መደብ ነዚ ናህና ጸገማት ንምፍላጥ ኣነ ከም ሳምሶን እውን ካብ 2012 ኣብ ዝተፈላለየ ወርክሾፓት ኣብ ዝተፈላለየ ኣኼባታት ብመንግስቲ ስዊስ ዝዳለዉ ኣብ በርን እናተኻፈልኩ ነቲ ዘለና ጸገም ኣብ ምግላጽ ዓቢ ተራ ተጻዊተ እየ ክብል ይኽእል። ስለዚ ኣብ መወዳእታ ናይ 2014 እውን ብደረጃ ሓለፍቲ ኣብ ሴም ሽታት ሴክሬታርያት ፊር ሚግራሲዮን ዝሰርሑ ከም ዝሓበሩና ፍሉይ ባጀት ተሰሊዑ 2016 2017 ንኹሉ ስደተኛታት ብፍላይ ከዓኒ ንኤርትራውያን ዓቕሚ ሰብ ኣብ ምምዕባል ባጀት ተሰሊዑ ይስርሓሉ ስለ ዘሎ ነፍሲ ወከፍ ኤርትራዊ ዜጋ እቲ ዝሓለፈ ረሲዑ ናይዚ ወፂኡ ዘሎ ናይ ኢንቴግሬሽን መደባት ተጠቃሚ ክኸውን ክጽዕር ኣለዎ። ውድድርና ምስ ኤርትራውያን ዘይኮነ ምስ ካልኦት ዜጋታት እዩ። ስለዚ ተወዳደርቲ ዝኾኑ ኤርትራውያን ዳይናሚክ ዝኾነ ናይ ኤርትራ ሕብረተሰብ ክፈሪ እንተ ደኣ ኮይኑ ተጠቀምቲ ናይዚ ንብሎ ዘለና ናይ ኢንቴግሬሽን መደባት ክንከውን ክንጽዕር ክንክእል ኣለና። ንሕና ኣብቲ ዝነበርናዮ ንኣብነት ንቆልዑት ወይ ከዓኒ ንመንእሰያት ዝወሃብ ዕድላት ጥራሕ እዩ ነይሩ። እሱ ከዓኒ ብጣዕሚ ውሱን እዩ። ኣብዚ እዋን እዚ ግን ንኣብነት እቶም ሓለፍቲ ከም ዝገለጹልና ዋላ እውን ወዲ 40 ዓመት ይኹን ሓደ ሰብ ንስዊዘርላንድ ክሳብ 65 ዓመት ዝኸውን ጥሮታ ዝወፅእ ማለት እዩ። ብሕጂ 25 ዓመት ከገልግል ስለ ዝኾነ ነዚ ሰብ እዚ እንተ ደኣኒ 1 ዓመት 2 ዓመት ሕጂ ኢንቨስት ጌርካሉ ብዝበለጸ ንዕኡ ይኹን ነቶም ዘስርሑ ትካላት እውን ውፅኢታዊ ብዝኾነ መገዲ ኣበርክቶ ክገብር ስለ ዝኽእል እዚ እውን ኣብቲ መደብ እትዊ እዩ። ስለዚ ኩሎም ፖቴንሻል ዘለዎም ናቶም ሞቲቬሽን ወይ ከዓኒ ናቶም መንፈስ ክብ ኣቢሎም ተጠቀምቲ ናይዚ መደብ እዚ ክኾኑ ኣነ በዚ ኣጋጣሚ እዚ ክላቦ ይደሊ ማለት እዩ። ብፍላይ ከዓ ነፍሲ ወከፍና ኣብዚ ሕጂ እዋን ዝኣትዉ ዘለዉ ኤርትራውያን ዳርጋ ብዙሓት ትሕቲ ዕድመ እውን ስለ ዘለዉ እዚኦም እውን ኣቦ የብሎም ኣደ የብሎም። ንሕና ከም ኣሕዋትና ርኢና ከም ዜጋታትና ማለት እዩ መኣዝኖም ከይስሕቱ ኣብ ዘለናዮ ቦታታት ኮይንና ነዚኦም ክንሕግዞምን ተጠቀምቲ ናይዚ ዕድል ክኾኑ እቲ ናቶም ዝምባለ ኣብ ትምህርቲ ክኸውን ዋላ ኣይሰምዑናን እዮም ከይበልና ማለት እዩ። ምክንያቱ ሓውኻ ክሰምዐካ ይኽእል ከይሰምዐካ ይኽእል፣ ግን ኣስኻ ናይ ምምዓድን ናይ ምምካርን ሓላፍነት ስለ ዘለካ ነፍሲ ወከፍና ከምኡ ክንገብር ይላቦ። ብሓፈሽኡ እዚ መደብ ንስኻትኩም ሒዝኩሞ ኣለኹም ተመክሮ ዘለኩም ኣብ ዓቢ ደረጃ ክበጽሕ ምዃኑ እውን እምነት ኣለኒ። በዚ ኣጋጣሚ እውን ንዓኹም ካብ ልቢ ከመስግን ይፈቱ። ኣብ 2016 ዓመተ ምህረት ዋላ እውን ንቐጻሊ እውን ኣብ ስራሕኩም ዓወቱን ኣሳልጦን ክትረኽቡ በዚ ኣጋጣሚ እዚ ይምነየልኩም። ነዚ ዝሃብክኒ ዕድል ከዓኒ ካብ ልቢ ከመስግን ይፈቱ። የቐንየለይ። ሕራይ እምበኣር ዝኸበርኩም ሰማዕትና፣ ከምዚ ሳምሶም ክገልጾ ዝጸንሐ ኤርትራውያን ኣብ ዝኸድና ከይድና ብዝያዳ ብፍቕሪ ብስራሕ መንነትናን ባህልናን ብምዕቃብ ንልለ ከም ምዃንና መጠን፣ ሕጂ እውን ኣብዚ ዘለናዮ እዋን መኣዝንና ምእንቲ ከይንስሕትን ኣፍረይቲ ኮይንና ኸኣ ነቲ ዘለና ሕብረተሰብን ንነብስናን እንኸውን ዜጋታት ምእንቲ ክንከውን፣ እዚ ተጀሚሩ ዘሎ መደባት ኣብ ምምእዛን መንእሰያት ዝዓለመ ስለ ዝኾነ፣ ከመይ ገይሮም እዮም መንእሰያት ናይ ትምህርቲ ዕድላት ዝረኽቡ፣ ብኸመይ ሞያ ከማዕብሉ ይኽእሉ፣ ብኸመይ እዮም ምስቲ ሕብረተሰብ ናይቲ ስዊዘርላንድ ተወሃሂዶም ክነብሩ ዝኽእሉ፣ ብኸመይ እዮም ካብ መንነቶምን ባህሎምን ከይረሓቑ ግን ከኣ ኣፍረይቲ ክኾኑ ዝኽእሉ፣ እንታይ እንታይ ዕንቅፋታት ብኸመይ ይስገሩ ዝብሉ ሓበሬታታት ብመንገዲ እዚ ናይ ሬድዮ ብቋንቋ ትግርኛ ክፍኖ ስለ ዝኾነ፣ በዚ ኣጋጣሚ ምጅማር ናይዛ ሬድዮ ብቋንቋ ትግርኛ ንዓና ንኤርትራውያን ኣገዳሲ ስለ ዝኾነ፣ ንሕና እውን ዝተዋህበና ዕድል ክንጥቀመሉ በዚ ኣጋጣሚ እምሕጸን። መንእሰይ ሳምሶም ኪዳነ ወይ ከዓ ኣቶ ሳምሶም ኪዳነ፣ ደጊመ ብሽም ኩሎም ተኸታተልቲ እዛ ሎሚ እትጅምር ዘላ ሬድዮና ደጊመ ብልቢ የመስግን። ኣብ ቀጻሊ መደባትና እውን ኣብ ጎንና ኮይንካ ንኹሉ እንገብሮ መደባት ኣብ ምሕጋዝን ኣብ ምትብባዕን ዝለዓለ ተራ ከም ዝህልወካ እሙንተ እዩ። ደጊመ የመስግን። ሳምሶም ኪዳነ፣ የቐንየለይ። የቐንየለይ። ዓቕምና ተዘርዚሩ ብዘይውዳእ ፈትሊ። ሓደ ኹን ኢልክና ሰቲናዮ ተመኒኻ ዘይርከብ ማይ ፍቕሪ። ስቓይ ተፈቲና ተሰኪምና ንዘለኣለም ዘይወርድ ሕድሪ። ከም ሓደ ክንሓስብ ከም ሓደ ክንሰርሕ እትገብሪ። ኣለናልኪ ሃገረይ ክበሪ። ኣብቲ ሕማቕ ግዜ፣ ኣብቲ ጸገም፣ ኣብቲ እዋን ሓሳረ መከራ፣ ኣብቲ ግዜ ሰላም፣ ኣብቲ ራህዋ፣ ኣብቲ ጠሊ፣ ኣብ ልሙዕ ኣዝመራ፣ ኣብ ዘለኹሉ እየ ኣላትኒ ብመንፈሳ እተማሙቕ ስድራ። የሕዘመት ዓም ግዜ ይቕረብ ይርሓቕ ኣብ ዝኾነ ስፍራ። መንፈስ ካሎ ህዝብና ኤሪትራ። ኣብ ጅግንነት ኣብ ግንባር ዘለኹም፣ ኣብ መዓስከር ኣብ ድፋዕ ዘለኹም፣ ኣብ ከተማ ኣብ ገጠር ዘለኹም፣ ኣብ ወጻኢ ኣብ ስደት ዘለኹም፣ ኣብ ኢትዮጵያ ትገፍዑ ዘለኹም፣ ብቕልቡ ኣብ ማሕዩር ዘለኹም፣ ንግዒ ኤሪትራ ልበይ ቀልበይ ኮይኑ ምሳኹም። ይመስገኖ ምፍጣረይ ካባኹም። ፍቕሪ ዶ ክብለኩም ኣቤት በሉ፣ ጽንዓት ክሰምየኩም ኣቤት በሉ፣ ንሒለ ሰምየኩም ኣቤት በሉ። ጅግንነት ክብለኩም ኣቤት በሉ፣ ልግሲ ዶ ክብለኩም ኣቤት በሉ፣ ሓቂ እንተበልኩኹም ኣቤት በሉ። ኤረይ ደ ይብለኩም፣ ኤርትራ ክብለኩም ክንዲ ኩሉ። ትርጉም መንነትና ብተቕልሎ። ኣብ ዘለና ኣሊና ተራኽብና ተዘርዚሩ ብዘይውዳእ ፈትሊ። ሓደ ኹን ኢልክና ሰቲናዮ ተመኒኻ ዘይርከብ ማይ ፍቕሪ። ስቓይ ተፈቲና ተሰኪምና ንዘለኣለም ዘይወርድ ሕድሪ። ከም ሓደ ክንሓስብ ከም ሓደ ክንሰርሕ እትገብሪ። ኣለናልኪ ሃገረይ ክበሪ። ኣብቲ ሕማቕ ግዜ፣ ኣብቲ ጸገም፣ ኣብቲ እዋን ሓሳረ መከራ፣ ኣብቲ ግዜ ሰላም፣ ኣብቲ ራህዋ፣ ኣብቲ ጠሊ፣ ኣብ ልሙዕ ኣዝመራ፣ ኣብ ዝኸድኩ ኸይደ ኣላትኒ ብመንፈሳ እተማሙቕ ስድራ። የሕዘመት ዓም ግዜ ይቕረብ ይርሓቕ ኣብ ዝኾነ ስፍራ። መንፈስ ካሎ ህዝብና ኤሪትራ። ሰብ ቀረበ ኢሎሞ ንፈጣሪ፣ ካብ ንኣምኖ ሓልወና እምበሪ፣ ንጸላእስ ፈጢርካ ኢኻ በትሪ። ጥልመት ስንቁብ ንጹሃን ዝዓንተረ፣ መንነትናን ካብ ጣዕሞ ዕረ፣ ክንሰግሮ ኢና ክንደይ ዘይተሰግረ። ዕጅባ ይበልኩም ኣባይኩም ይደፈን ደቂ ኤረ። ይመስገኖ ካባኹም ምፍጣረ። ንራኸብ ክብልዎም ንዝዓስሉ፣ ንበገስ ክብልዎም ዝግንፍሉ፣ ንወፊ ክብልዎም ዝኹምሩ። ሰላም ኢሎም ቤተይ ኣጽላለይ፣ ሰላም ቃለይ፣ ሰላም ያ እምነተይ፣ ሰላም ባህገይ፣ ሰላም ያ ትምኒተይ። ይኣኽለኒ ስቓይ ንዝበለ ህዝቢ ምትንኻይ፣ ሓደገኛ እዩ ብሓዊ ምውዛይ። ዝመጸ ምጻእ ከበአ ጸበቐ፣ ሓቂ ዕጥቀይ ሓድነት ሰኒቐ፣ ኤረ ዓዳይ ሳላኺ ማሚቐ፣ እነሀኹ ብፍቕሪ ማሚቐ። ኤረየ፣ ኣሰየ፣ ኤረየ፣ ኣሰየ። ቅዱስ ህያው ፍጡር ሕብሪ ዓይነይ፣ መንነተይ ክብረተይ ሓበነይ፣ ሰነፍ ኣባይ ገይርዎ ገበነይ፣ ጸጋ እንድዩ ዜጋ ብምዃነይ። ዓደየ፣ ኤረየ፣ ኣሰየ ኤረየ። ሓድነትኩም ጽኑዕ እዩ ከም ዓረ፣ ክንሰግሮ ኢና ክንደይ ዘይተሰግረ። ኣባይኩም ይደፈን ደቂ ኤረ፣ ይመስገኖ ካባኹም ምፍቃረ። ኣሰየ ደቂ ዓደየ፣ ኣሰየ ደቂ ኤረየ። ኣብ ጅግንነት ኣብ ግንባር ዘለኹም፣ ኣብ መዓስከር ኣብ ሳዋ ዘለኹም፣ ኣብ ከተማ ኣብ ገጠር ዘለኹም፣ ልበይ ቀልበይ ኮይኑዎ ምሳኹም። ኣሰየ ደቂ ዓደየ፣ ኣሰየ ደቂ ኤረየ። ኣሰየ ኣሰና፣ ኣሰየ ኤረየ፣ ኣሰየ ኣሰና፣ ኣሰየ ኤረየ፣ ዓደየ፣ ኣሰየ፣ ኣሰየ ኣሰና። ኣብ ጅግንነት ኣብ ግንባር ዘለኹም፣ ኣብ መዓስከር ኣብ ሳዋ ዘለኹም፣ ኣብ ከተማ ኣብ ገጠር ዘለኹም፣ ልበይ ቀልበይ ኮይኑዎ ምሳኹም። ደቂ ዓደየ፣ ደቂ ኤረየ፣ ኣሰየ ኤረ ዓደየ። ሓድነትኩም ጽኑዕ እዩ ከም ዓረ፣ ክንሰግሮ ኢና ክንደይ ዘይተሰግረ። ኣባይኩም ይደፈን ደቂ ኤረይ፣ ይመስገኖ ካባኹም ምፍጣረይ። ኣሰየ ደቂ ኤረየ፣ ኣሰየ ኤረ ዓደየ። ሬድዮ ብርሃን። ሰላምን ጥዕናን ንዓኻትኩም ይኹን። ኣብ ስዊዘርላንድ፣ ብፍላይ ከኣ ኣብ ካንቶን ዙሪክ እትርከቡ ዝኸበርኩምን ዝኸበርክንን ኤርትራውያን ከመይ ትኾኑ? እንሆ ሎሚ ዓቢ ብስራት ሒዝናልኩም ኣብ ማዕበል ደበኽ ኢልና ኣለና። ብስራትና ምጅማር ፈነወ ሬድዮ ቋንቋ ትግርኛ ኣብ ካንቶን ዙሪክ እዩ። ሎሚ 23 ሚያዝያ ብወግዒ ኣብ ማዕበል በኹሪ ፈነወኣ ፈሊማ ዘላን ኣብ ወርሒ ሓንሳብ እትፍኖን ብቋንቋና ትምህረናን ተዘናግዓናን ከምኡውን ዝተፈላለየ ሓበሬታታት እትልግሰልናን ብምዃና ምጅማር ረድዮ ብርሃን ብቋንቋ ትግርኛ ንዓና ንኤርትራውያን ዓቢ ብስራት እዩ። ቀንድን መሰረታውን ዕላማ እዛ ሬድዮ ኤርትራውያን ስደተኛታት ኣብ ስዊዘርላንድ ወይ ድማ ኣብ ካንቶን ዙሪክ ምስ ኣተዉ ንዘጋጥሞም ናይ ምንባር ብድሆታት ንምፍታሕ ዝሕግዙ ሓበሬታታት ምቕሳም እዩ። ምንባር ምስ ሕብረተሰብ ስዊዘርላንድ ከመይ ይመስል? ሓደስቲ ስደተኛታት ብኸመይ ናይ ትምህርቲ ዕድላት ይረኽቡ? ናይ ስራሕ ዕድላቶም ብኸመይ የውሕስዎ? ህይወቶም፣ መደባቶም፣ ናይ ርሑቕ ዕላማታቶም ብኸመይ ይጭብጥዎን የማእዝንዎን? ምስ ሕብረተሰብ ስዊዝ ክሃንጽዎ ዘለዎም ዝምድናን ጉርብትናን ከመይ ይመስል? ገዛ ንምርካብ ክኽተልዎ ዘለዎም ኣገባባት እንታይ እዩ? ሞያዊ ስልጠናታት ንምርካብ ከማልእዎም ዘለዎም ቅጥዕታትን ረቋሒታትን እንታይ ይመስሉ? ብሓፈሽኡ መንእሰያትና ከመይ ገይሮም ብፍቕርን ስኒትን ከምኡውን ብስነ ምግባርን ዲስፕሊንን ነብሶም ሃኒጾም ምስ ኣብ ከባቢኦም ዘለዉ ሕብረተሰባት ተወሃሂዶም ክነብሩ ይኽእሉ ዝብሉን ካልኦት ዛዕባታትን በብመዓልቶም ኣብ መደባትና ክቐርቡ እዮም። ኣርእስታትና ንዘለናዮ ከተማ ብፍላይ እምበር ምስ ኩነታትን ሃይማኖትን ናይ ሃገርና ዝኾነ ይኹን ምትእስሳር ዘይብሉ ከም ዝኾነ ኣቐዲምና እናሓበርና፣ እዛ ብልዑል ምትሕብባር AOZ ማለት ትካል ስደተኛታት ሓተትቲ ዑቕባ ካንቶን ዙሪክ፣ ካንቶን ዙሪክ ክፍሊ ኢንተግሬሽን፣ ምምሕዳር ካንቶን ዙሪክን ግዱሳት ኤርትራውያንን ሬድዮ ብርሃን ብዝብል ስም ጀሚራ ዘላ ሬድዮ ኣብ ወርሒ ሓደ ግዜ ቀዳም ካብ ሰዓት 1 ክሳብ 2:30 ድሕሪ ቀትሪ ብ97.5 ሜጋሄርዝ ኣብ FM ባንድ ኣብ ሬድዮ ሎራ ትፍኖ። እዛ ሬድዮ ብወለንታ ሳምሶም ኪዳነ፣ ግርማይ ኣስፍሃ ዓንቂ፣ ኣብስራ ተወልደ፣ ሳባ ገብረ መስቀል፣ ዓብዱ መሓመድ ዓንዱ፣ መትከል እስቲፋኖስን ሳሊና ገብረ ዮሃንስን ብዝበሃሉ ኣባላት ጀሚራ ኣላ። ረድዮ ብርሃን በዞም ዝተጠቕሱ ኣባላት ስርሓ ጀሚራ ትርከብ። ኣብ ምህብታማን ምድንፋዓን ግን ልዑል ደገፍን ተሳትፎን ናይ ተኸታተልታ ኣገዳስን ወሳንን ተራ ከም ዝጻወት ክንሕብር ንደሊ። ከይመስል ክመጸካ ዶ እየ ከይመስል ዓቕሊ ስኢነ ሓምቢረ ሓምቢረ ከይረኣኹኻስ ከመይ ኢለ ሓድር። ዓቕሊ ስኢነ ሓምቢረ ሓምቢረ ከይረኣኹኻስ ከመይ ኢለ ሓድር። ንኺድ በረኻ ኩሕላይ ኩሒለይ ተመሰየና ሳብኡ ንሓድር። ንኺድ በረኻ ኩሕላይ ኩሒለይ ተመሰየና ሳብኡ ንሓድር። ይጥዕመካ ዶ? ኣብቲ ደንበ ይጥዕመካ ዶ? ኣብቲ ደጋ ይጥዕመካ ዶ? ኣብቲ መዳኡ ይጥዕመካ ዶ? ኣብቲ ነቃል ምኽኣል ስኢነ ሓምቢረ ሓምቢረ ከይረኣኹኻስ ከመይ ኢለ ሓድር። ምኽኣል ስኢነ ሓምቢረ ሓምቢረ ከይረኣኹኻስ ከመይ ኢለ ሓድር። ንኺድ በረኻ ኩሕላይ ኩሒለይ ተመሰየና ሳብኡ ንሓድር። ንኺድ በረኻ ኩሕላይ ኩሒለይ ተመሰየና ሳብኡ ንሓድር። ጸውዑለይ እባ መሳቱ እየ። ተደሃዮ እባ ንቕድሜኽን እየ። ተደሃዮ እባ ንቕድሜኽን እየ። ጸውዑለይ እባ መሳቱ እየ። በይና ላበልዎ መሳቱ እየ። በይና ላበልዎ መሳቱ እየ። ጸውዓለይ እባ መሳቱ እየ። በይና ላበልዎ መሳቱ እየ። በይና ላበልዎ መሳቱ እየ። ኩሒለይ ዝረኣየ፣ ሓምቢረይ ዝረኣየ፣ ኩሒለይ መኒዓየ፣ በረኻ ኮይነ ዓደ፣ ልበይ ተዋሊኣየ፣ ልበይ ተዋሊኣየ። ጸውዓለይ እባ ካብቲ ሩባየ፣ ተደሃዮ እባ ንቕድሜኽን እየ። ተደሃዮ እባ ንቕድሜኽን እየ። ጸውዑለይ እባ መሳቱ እየ። በይና ላበልዎ መሳቱ እየ። በይና ላበልዎ መሳቱ እየ። ጸውዑለይ እባ መሳቱ እየ። በይና ላበልዎ መዛኑ እየ። በይና ላበልዎ መሳቱ እየ። ኩሒለይ ዝረኣየ፣ ሓምቢረይ መኒዓየ። ኩሒለይ መኒዓየ፣ በረኻ ኮይነ ዓደ፣ ልበይ ተዋሊኣየ፣ ልበይ ተዋሊኣየ። ኩሒለይ ዝረኣየ፣ ሓምቢረይ መኒዓየ። ኩሒለይ መኒዓየ፣ በረኻ ኮይነ ዓደ፣ ልበይ ተዋሊኣየ፣ ልበይ ተዋሊኣየ። ኣብ ስዊዘርላንድ ብሓፈሻ ኣብ ካንቶን ዙሪክ ድማ ብፍላይ ትርከቡ ዝኸበርኩም ሰማዕትና ትከታተልዎ ዘለኹም ብ97.5 ሜጋሄርዝ ኣብ FM ባንድ ኣብ ሬድዮ ሎራ ዝፍኖ ብቋንቋ ትግርኛ ሬድዮ ብርሃን እዩ። صابر أنا كل شامكي، صبر أيوب أصبركو. صابر أنا كل شامكي، وزلات وتحللكو. لا ذكر قلفتيكي اتكل أقا رسمكو. لا ذكر قلفتيكي اتكل أقا رسمكو. لفتينا أقل برم سفلا لريمكو. صابر أنا كل شامكي، صبر أيوب أصبركو. صابر أنا كل شامكي، وزلات وتحللكو. لا ذكر فتيكي اتكل أقا رسمكو. لا ذكر كل فتيكي اتكل أقا رسمكو. لفتينا أقل مبرب سفلا لريمكو. ብዛዕባ እየ ልትዋለ። ግልትረሳዕ ለፍቲኪ 10 ጎማ ተዳለ። ሰቢር ኣባ ለሊብዮ ኣባ እየ ልትዋለ። ወሰፍክዎ እብሪ ምድሪ ወሰፍክዎ ብሕላለ። ወሰፍክዎ እብሪ ምድሪ ወሰፍክዎ ብሕላለ። ሲኒን ብየ ይትሓሰብ ምን ዮም ይኮን ወማለ። ሓዚን ነብር እበይን የዋሰን ሸማል ታለ። ሰልፍ ፍቲ እንቲቱ ከም ፍቲ ኪልደገም። ሰልፍ ፍቲ እንቲቱ ሻንክ ዲብ ልብሉ ትረሰም። ሰልፍ ፍቲ እንቲቱ ከም ፍቲ ኪልደገም። ሰልፍ ፍቲ እንቲቱ ሻንክ ዲብ ልብሉ ትረሰም። ኣታገኒ ለፍቲኪ ቀደር ኮግል ኢዘም። ኣታገኒ ለፍቲኪ ቀደር ኮግል ኢዘም። ሓደኪኒ እበይን የጽልመት በይን ዲብ ከደን። ረቢ ሰብር ላበኒ ኣስብ ታሪክ ልደገም። ገለጽ መራ ምን ኣሬም በሱረታ ተጌስክዋ ጸንሓተኒ ዝክረታ። ገለጽ መራ ምን ኣሬም በሱረታ ተጌስክዋ ጸንሓተኒ ዝክረታ። እንተዓቅብ ወጸብር ሕልም ገብአት ርእየታ። ሓፍንቼ ለመስከቤ ዶል ትፋቕድ ዕሽረታ። ኣሲር ኣና ውሓዚን ነብር ወሊ ኩሉ ብሰበታ። ገለጽ መራ ምን ኣሬም በሱረታ ተጌስክዋ ጸንሓተኒ ዝክረታ። ግለጽ በራ ምን ኣሬም በሱረታ ተጌስክዋ ጸንሓተኒ ዝክረታ። ግለጽ በራ ምን ኣሬም በሱረታ ተጌስክዋ ጸንሓተኒ ዝክረታ። እንደ ዓቅብ ወጸብር ሕልም ገብአት ርእየታ። ሓፍንቼ ለመስከብ የቶ ልትፋቕድ ዕሽረታ። ኣሲር ኣና ውሓዚን ነብር ወሊ ኩሉ ብሰበታ። ግለጽ በራ ምን ኣሬም በሱረታ ተጌስክዋ ጸንሓተኒ ዝክረታ። ግለጽ በራ ምን ኣሬም በሱረታ ተጌስክዋ ጸንሓተኒ ዝክረታ። ዝኸበርኩምን ዝኸበርክንን ሰማዕትና፣ ኣብ ፈላሚ ፈነወና ኣዳሊናዮም ዝነበርና ትሕዝቶታት እዞም ክትከታተልዎም ዝጸናሕኩም እዮም ነይሮም። ኣብዚ መደብ እዚ ብግብርን ብሓሳብን ክትሳተፉ ምስ እትደልዩ ባብና ርሑው እዩ። ስለዚ እዛ ድሮ ጀሚራ ዘላ ሬድዮ ብናታትኩም ልዑል ተሳትፎን ኣበርክቶን እያ እትህብትምን እትሕይልን እሞ፣ በዚ ኣጋጣሚ ንኽትሳተፉ ብኣኽብሮት ንዕድም። ኣብ መወዳእታ፣ እዚ መደባት እዚ ዕዉት ንክኸውን ብቴክኒክን ብሓሳብን ልዑል ምትሕብባር ንዝገበሩልና ስያ፣ ሉካ ከምኡውን ኤሪን ብሽምኩምን ብሽምናን ብልቢ ነመስግኖም። ዝመጽእ ወርሒ ኣብ ጉንበት ኢና ክንራኸብ። ክሳብ ሽዑ ኣብ ዘዘለናዮ ሰላምን ጥዕናን ንኹልና። ሬድዮ ብርሃን።